ሶፍትዌር ኣለሃና ትቐድሕ ከዓ ከምኡ ክንገብር ክንውልዕ። ኣለኹም ዶ? እሞ ባርካዊት፣ ሰዓት ክንደይ ክመፀና እሞ ገረዝጌር ንሓብርና። እዞም ገዛ ፅበይዎ ኣለዉ እዞም ህዝቢ። ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኻ ንስኻ ሰላም፣ ምስጋና ንዓኻ ንስኻ ሰላም። ደንፎ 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 ደንፎ፣ ህይወቱ ንሓፋሽ ዘይበቆ ዝፈርቆ። በዓል ሓቦ በዓል ድሉል ሕቆ፣ መሰረት ህዝቢ ስለ ደሞ ሰማምቆ። ገረድ ኢኻ ገረድ ሓይሊ ፍቕሪ፣ ሎም ዘበነ ጽላሎት ዘውረደ። ገረድ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረድ ኢኻ ወኪል ንባይቶ፣ ምስ ሃገር ሃገር ዝወለዶ። ገረድ ኢኻ ወኪል ንባይቶ፣ ምስ ሃገር ሃገር ዝወለዶ። Thank you። ገረዝጌር ኣብ ገዛ ኣትዩ ኣሎ። ስለዚ ዕምባባ፣ ዕምባባ በጃኹም ብዕምባባ እስከ ተቐበሉ። ገረዝጌር ኣብ ገዛና ኣሎ። He is in the room። ዕምባባታት ፈይ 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 ኣብሉሉ እስከ ሓንሳ። ገረዝጌር ኣብ መንጎና ኣሎ። ሰላም፣ ሰላም፣ ሰላም ዓቢ ገረድ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም። ሃሎ፣ ሃሎ፣ ዕምባባ፣ ዕምባባ፣ ሃየ ኩልኹም። ኣይትጥቀቁ፣ ብነፃ ኣይትኸፍሉን ኢኹም። ገረድ ኢኻ ጽላሉ ዘርዘረ፣ ሰራዊቱ ሰውራ ዝደኮነ፣ ዝደኮነ። ጨናፍሩ ኣብ ዝሓቖፈ፣ በቲ ክንዱ ሓፋሽ ዝደገፈ፣ ዝደገፈ። ገረድ ኢኻ ገረድ ሓይሊ ፍቕሪ፣ ገረድ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረድ ኢኻ ወኪል ንባይቶ፣ ምስ ሃገር ሃገር ዝወለዶ። ገረድ ኢኻ ወኪል ንባይቶ፣ ምስ ሃገር ሃገር ዝወለዶ። ኦኬ፣ thank you, thank you። ሰላማት፣ ሰላማት፣ እንኳዕ ደሓን መጻኹም ኩልኹም። ኦኬ፣ ገረዝጌር እንኳዕ ደሓን መጻኻ። ሕጂ ማይክ ናባኻ ክንገድፋ ኢና። ኦልረዲ እዞም ገዛ እንድሕር ዘይትፈልጡ ኮንኩም፣ ገረዝጌሄር ተወልደ ሓደ ካብዞም ገዲም ሓርበኛ ተጋዳላይ ኣብ ተጋድሎ ሓርነት ኤርትራ ተቓለሰ እዩ። ባዕሉ ነብሱ ከፋልጠና እዩ። ግን እዛ ሕጂ ሒዝዋ ዘሎ ርእስቲ፣ ክልተ ርእስቲ እየን ሒዙ ዘሎ። ሓንቲ ብዛዕባ እቲ ስርሒት ናይ ምውፃእ እሱራት ካብ ቤት ማእሰርቲ ሰምበልን ኣላን፣ ብድሕሪኡ ከዓ ህልው ኩነታት ሃገርና ክገልፀልና። ስለዚ ማይክ ናብ ገረዝጌሄር። ቴንክ ዩ ገረዝጌሄር፣ እንኳዕ ደሓን መጻኻ። ኦኬ፣ እስከ ስማዕ እንተልየ ሓደ ሓደ ግበሩ፣ ስቕ ኢለ በይነይ ከይዛረብ። ይስማዕ ኣለኹ መስለኒ። ጽቡቕ። መጀመርያ ኩልኻትኩም ካብ ላዕሊ ንታሕቲ ልባዊ ሰላምታ ይብጻሕኩም። እዚ ዘለናዮ ግዜ፣ ግዜ ናይ ኮሮና ቫይረስ ስለ ዝኾነ ድማ ካብዚ ሕማም እዚ ነፃ ክትኮኑ ምነ። ኣስዒበ ንዝኽሪ ናይ ኩሎም ስዋኣትና ናይ ሕልና ጸሎት ኣብ ዘዘለናዮ ኮይንና ክንገብር ንሓንቲ ደቂቓ ሓፍ እንተበልና ወይ ርእስና እንተድነና ብዛዕባኦም እንተስተንተንና እንተሓሰብናን ጽቡቕ ኮይኑ ይረኣየኒ። ስለዚ ብዝኽሪ ስዋኣት ንጀምሮ። ኣረፍቲ እምበኣር እቲ ርእሲ ከምቲ ተገሊጹ ዘሎ፣ ሓደ ብዛዕባ ሓራ ምውፃእ እሱራት ካብ ኣብያተ ማእሰርቲ ሰምበልን ዓዲ ዃላን፣ ከምኡ እውን ካብ ሆስፒታል ካብ ኣስመራ ተኻየደ ማለት እዩ። እቲ ካልኣይ ከዓኒ ብዛዕባ ህልው ኩነታትና እዩ። ኣብቲ ቀዳማይ ኣርእስቲ እንታይ ክሕብረኩም ፈቱ። ኣብዚ ካናዳ ገለ ኣርባዕተ ንኸውን ኣለና። ሽዑ ግዜ ተኣሲርና ዝነበርና ብሓደ መዓልቲ ዝወፃእና። ኖፕ፣ ወዲቕካ ኣለኻ ገረዝጌር። What happened? ማይክ ወፂኻ ጸኒሕኻ። ና፣ ና፣ እታ ክሳ ከም ገለ ተተንኪፋ ማለት እዩ። ከደሓን ክምለስ እየ። ኣብዚ ካናዳ ካብቶም ሽዑ መዓልቲ ዝተፈታሕና ብህይወት ዘለና ኣርባዕተ ሰባት ኣለና። ተስፋ ገብር ገሊኣቶም ኣትዮም እውን ክህልዉ ብዚ ሕጂ። ግርማይ ገረ ኣምላኽ ጠበቓ ቫንኩቨር ዘሎ፣ ፍጹም ኣይጸገብን፣ እዮብ መንግስቱን ከዓኒ ኣብ ቶሮንቶ ኣለዉ። ኣነ ከዓ ራብዓዮም ኣብ ሳስካቶን ኣለኹ ማለት እዩ። ካልኦት እውን ኣለውና ኣብ ኣሜሪካ ከም በዓል ጀሚል ኣማን፣ ኣብ ኣውስትራልያ ከም በዓል ዓብደላ ስዒድ ዕላጅ፣ ኣብ ስዑድያ ከም በዓል ያሲን ኣደም ወዘተ። ሕጂ እንታይ መደብ ነይሩ ቅድሚ እዚ ንስኻትኩም መልዓልኩም፣ ኩሉ ግዜ ንዘራረብ ነርና። እዚ ናይ ቤት ማእሰርቲ ታሪክ ሲ ሃጓፍ ኣለዎ። ብዛዕባኡስ ከም ግቡእ ኣይገለጽናን፣ ሓሚቕና። ሓደ ካብዞም ኩላትና ሲ ብዛዕባ እዚ መጽሓፍ ከይጸሓፈን ከይደረሰን ክተርፍ፣ ህይወትና ብኸምኡ ክሓልፍ፣ ከምዚ ዝኣመሰለ ስርሒት ሲ ኣብ ካልእ ዓለም እንተዝኸውን ተጻሒፉ፣ ተደሪሱ፣ ኣብ ፊልማት እውን ምተሰርሐ ገለ ንብል ነርና ማለት እዩ። ስለዚ ካብዚ ብምንቃል ሓው ተኽለ ተመስገን፣ ሓው ንስውእ ወልደ ዳዊት ተመስገን ኣብ ቶሮንቶ ዝቕመጥ እዩ። እሞ እዚኣ ኣነ ፕሮጀክት ፍሪዶም ብትብል ላይቭ ብዝኾነ መንገዲ ብዙም እና ኣራኸብኩኹም ንኩልኹም ህያው ብዝኾነ ክንዝርግሖ፣ ብኡ መሰረት ከዓኒ ሰባት ብዩትዩብን ብፌስቡክን ክስዕብዎ፣ ክከታተሉ ኣናውንስ ክንገብር ኢሉ። ሕጂ ኣብ ከምዚ መስርሕ ከም ዘለና ክሕብረኩም ፈቱ። ስለዚ እቲ ህይወት ናይ ኣብያተ ማእሰርቲ ይኹን ከመይ ነይሩ፣ ዋላ እቲ ኣዋፀፃ ይኹን ብዝርዝር ኣብኡታት ክዝረበሉ እዩ። ግን ስለ ብሃንቀውታ ትፅበይዎ ዝነበርኩም ኣብዚ ኣሕፅር ኣቢለ ንሎሚ ክብሎ ዝደሊ ብዛዕባ እዚ ጉዳይ እዚ እንተልዩ እንታይ እዩ? እቲ ዕለት 12 ለካቲት 1975 እታ መዓልቲ ረቡዕ ነይራ ዝከረኒ። ምክንያቱ ስድራና ስልጣንያ ሒዘን ሓሙስ ሓሙስ ብፃሕ ነይሩ። ክበፅሓ ኢለን ክኸዳ ከለዋ ኣብቲ መንገዲ ምስ በፅሓ ፈሊጠን ማለት እዩ። ቤት ማእሰርቲ በረውረው ኢሉ ከም ዝነበረ ስለዚ ተሓጒሰን ከዓ ተመሊሰን። እዚ ዳሕራይ ዝሰማዕናዮ ነገር እዩ ማለት እዩ፣ ምስ ረኸብናዮም ቤተሰብና። ስለዚ እታ ዕለት ረቡዕ እያ ነይራ። ክልቲአን ከዓኒ ብሓንቲ መዓልቲ እየን ተኻይደን። ናይ ዓዲ ኋላ ብቐትሩ ስዉእ ስዒድ ሳልሕ መሪሕዎ። ብውሽጢ ከዓኒ ስዉእ ስዩም ወልደ ዳዊት፣ ስዩም ዕቑባ ሚካኤል፣ ሶሪ፣ ወልደ ዳዊት ኣብ ሰምበል እዩ ነይሩ ኣስመራ። ግን ኣብ ዓዲ ኋላ ስዉእ ስዩም ብስርዓት እታ ቤት ማእሰርቲ እንታይ ትመስል ብኩሉ ክሳያት ዘድሊ ሓበሬታት ብሓደ ሓርበኛ ኣብኡ ከም ኣላይ ሕሙማት ዝነበረ፣ ዳሕራይ ግዜ ኣብ ከለን ዓሪፉ፣ ስሙ ንግዚኡ ክሳይ ዘከርክዎን ግን ነይሩና። ብኡ ገይሩ ይሰድድ ነይሩ። ስለዚ ኩሉ እቲ ቅርፃ ይኹን መደብ ይኹን ብውሽጢ ንሱ፣ ብደገ ከዓ ስዉእ ስዒድ፣ ክልቲኦም ሰውእ እዮም ሕጂ ስውኣት፣ ስዩም ዕቑባ ሚካኤልን ስዉእ ስዒድ ሳልሕን ዘካየድዎ እዩ ነይሩ። እዚ ብዛዕባ ናይ ዓዲ ኋላ ክሳብ ኣስታት 300 ዝኾኑ ነይሮም። ናይ ሰምበል እንድሕሪ መፂና ከዓኒ ብውሽጢ እቶም እሱራት ነቶም ወታደራት ኣብ ፖለቲካዊ መርገፆም እናተቐየረ ደገፍቲ እናኾኑ ንክኸዱ ኩሉ ናይ ፖለቲካ እሱር ዝነበረ በብዓቕሙ የነቓቕሕ ነይሩ። ከም ውፅኢቱ ከዓ ገሊኦም ዝተወደቡ ነይሮም፣ ከም በዓል ገብረዝጋ ዓዲ ንፋስ እንብሎ፣ ንሳቶም ብውሽጢ ብዝነበሩ እሱራት ዝከረኒ ዝያዳ ስዉእ ወልደ ዳዊት ወይ ያሲን ኣደም ሕጂ ብስዑድያ ዘሎ ኣክቲቭ ምንባሮም ዝዝክር ኣብቲ እዋን እቲ። ከምዚ ኢሉ ነቲ ኣብኡ ዝነበረ ሻምበል ወልደ ሃይማኖት ተኽሉ ዝበሃል ነይሩ። ነዚ ድማኒ የዕጊቦሞ ረኺቦም ጀብሃ ብደገ ማለት እዩ። እቲ ስርሒት ምሸት ሰዓት 5 ገጹ ጀሚሩ። ስዉእ ኣብርሃም ተኽለ ዝመርሖ ጉጅለ ኣትዩ ማለት እዩ። እቶም እሱራት ድማኒ ካብ ናይ ሞት ዝተፈርዱ ስጋዕ ናይ ዘይተፈርዱ እዮም ነይሮምና። ብምሉኡ ድማኒ ወፂኡ ማለት እዩ። ሕጂ ኣጋ ምሸት ጀብሃ ዳይቨርት ንምግባር ኣብ ካልእ ኳሕኳሕ ተብሎ ነገራት ነይርዋ። ወፂና ኩላትና የእጋር ምእንቲ ከይግመ እውን ኣብ ፍርናሻ ዝነበረ ስግርቲ፣ እንታይ ሽሙ፣ ሓፁር ናይ ላዕሊ ዝነበረ ተደርቢዩ፣ ሰብ ስካላ ስካላ ደይቡ በብሓደ እናነጠረ ናብቲ ፍርናሻት እናወደቐ ከይዱ ከምዚ ኢሉ ዕዉት ዝኾነ ስርሒት ተፈፂሙ። ኣብ ሰሙኑ ከዓኒ ኣብዚ ስጋዕ 700 ንኸውን ነርና፣ ናይ ፖለቲካ እሱራትን ደይ እሱራትን ኩሉ ከዓኒ ወፂኡ ማለት እዩ። ኣብ ሰሙና ከዓ ዕለት 19 ሓው ግርማይ ገብረ ኣምላኽ ብዛዕባ እውን ኣብዚ ዝሓለፈ ዕለት 19 ወርሒ 2 ዝኽሪ 46 ዓመት ኢሉ ዘይተነግረ እምበር ዘይተገብረስ የለን ኢሉ ኣብ ዋትሳፕ ፅሒፍዋ ነይሩ፣ ሪኢኹማ ትኾኑ። እሳ ብፍላይ ነቶም ካብ ኣብ ቤት ማእሰርቲ ኣብ ሕክምና ዝነበሩ ሸዓ ዝወፁ ኣብዚ ዝዝከር እንተልዩ ካብታ ናይ ሕክምና ቤት ማእሰርቲ ግርማይ ባዕሉ መን ሽሙ ከዓ ንስውእ ስዒድ ሑሴን ካብቲ ቤት ማእሰርቲ ናይ ሕክምና እዩ ነይሩ። ባዕሎም በቃ ነይሩስ መፂኡ። ሕጂ እቲ ዝወፃናሉ ግዜ ምሳና ከይወፅእ ምስ ተረፈ ኣብ ሕክምና ስለ ዝነበረ ንሕና ዋይ እዚ ሰብኣይሲ እንታይ ዕድሉ እዚ ኩሉ ዓመታት ኣብ ኢትዮጵያ ተኣሲሩስ ሕጂ ነጆ መፂኡስ ኣብዛ ንወፀላ ግዜ ከዓ ምሳና ከይፀንሕ ከማን ኣብ ሆስፒታል ኣቢሉ ኢልና ብዛዕባኡ ብዙሕ ንሓስብን ንዛረብን ነርና። ኣጋጣሚ ኮይኑ ከዓኒ ኣብ ሰሙና ንሱ ግርማይ፣ ገብረሂወት ቀለታ ወፂኡ ማለት እዩ። ግን ናይ ሰውራ ኤርትራ ነገራት ኩሉ ዘሕዝን ፍጻሜታት እንተላይ ዘለዎ እዩ። ካብቶም ሽዑ ምሳና ዝወፁ ስዒድ ሑሴን፣ ዑመር መሓመድ ኣብ ናይ ጀነራል ክሳይ ኣብ ውሽጢ ኣስመራ ስርሒት ተታሒዙ ዝነበረ ዝወፀ እዩ ማለት እዩ። እሱ ካብ ሰምበል እዩ ወፂኡ ምሳና፣ ስዒድ ከዓኒ ካብ ክሳይ ወፂኡ ማለት እዩ። በዓል ኢብራሂም ኣሕመድ ሸኽ ፈረስ ዝበሃሉ እውን ነይሮሙና። እዚ ሰብኣይ ከመይ ተባዕ ሰብኣይ እዩ ነይሩ። ድሕሪ ነፃነት እዚ ስርዓት እዚ ኣሲሩ ኣብ ቤት ማእሰርቲ ከዓኒ ዓሪፉ ማለት እዩ። ስውእ ገብረሂወት፣ እዚ ስውእ ኢለ፣ ሶሪ፣ ገብረሂወት ቀለታ እውን ሕጂ ኩነታት ይንፈልጠን፣ ግን ካብ ከሰላ ጨውዮሞ ድሕሪ እዚ ኩሉ ክሳድ ድሕሪ ምውፅኡ እውን እዚ ስርዓት እዚ። ስለዚ ከምዚ ኢሉ ስውእ ወልደ ዳዊት ተኾነ ናብ ከሰላ ዓመፃ እዩ ተቐቲሉ 1986 ወርሒ 5። ስለዚ ዋላ እኳ ካብኡ እንተወፁ ገሊኣቶም እውን ከም በዓል መምህር ተኽለ ናብ ህዝባዊ ግንባር ከይዶም ኣብኡ ከም ዝጠፍአ ንሰምዕ። ድሩዕ ምሳና ነይሩ ወፂኡ። ሕጂ 20 ዓመቱ ኮይኑ ኣሎ ህይወቱን ደሃዩን ካብ ዘይፍለጥ። ስለዚ ብዛዕባ እዚ ናይ ኣብያተ ማእሰርትን ኣዋፃፅኣናን ንግዚኡ እዚ ከም ንምክትታል ክምችእ ብዝኽእል ገይረ ኣብኡ ክገድፎ። ምኽንያቱ ከምዚ ዝበልኩኹም ብዕምቆት እቲ ተሓሕዛ እንታይ ነይሩ፣ ክንእሰር ከለና ኩነታትና እንታይ ነይሩ፣ ኣተሓሳስባና እንታይ ነይሩ ብዝርዝር ክንመፆ ኢና። እቲ ሒዝናዮን መሪፅናዮን ዘለና ኣገባባት ከዓ ብኸምኡ ክኸውን እዩ። ሕጂ ከምዚ ሎ ምስ በልክዎም እውን ገለ ካብዚኦም ብፆትና ዋ እሞ እዚ ደኣ ምስቲ ክንገብሮ ንደሊ ዘለና ሲ ኣይ ከይተቓደወ ይተርፍ እንዶ ዝብል ርእይቶታት ኣቕሪቦምለይ ነይሮም። ኣነ ኢለዮም ደሓን ምስኡ ሲ ብዝቃዶ መንገዲ ንዕኡ ሓበሬታ ክህብ ዝኽእል መንገዲ ከቕርቦ እየ ኢለዮም። ስለዚ ብሃንቀውታ ተፀበዩና፣ እዚ ጉዳያት እዚ ብዕቱብ ተተሓሒዝና ከነብሎ ኢና። ፍቓድ ኣምላኽ እንተኾይኑ እውን ከምዚ ዝገለፅኮ ገለ ካባና ሲ ብመፅሓፍ ደረጃ እውን ክፅሕፍዎ ግባእ። ምኽንያቱ እቲ ናይ ቤት ማእሰርቲ ቃልሲ ሓደ ዓምዲ ናይ ሓርነታዊ ቃልስና እዩ ወይ ናይ ናፅነታዊ ቃልስና እዩ። እዚ ብግቡእ ዘይተሰነደን ዘይተመዝገበን ስለ ዝኾነ ቆላሕታ ክወሃቦ ዘለዎ እዩ። ተስፋ ገብር ገለ ካባና ክለዓልሉን ክትስእሉን። ካብዚ ናብቲ ካልኣይ ኣርእስቲ ክሰገር፣ ከምኡ ዶ ይሕሸና ወይስ ሕቶ ክነብል ኣለኻ ዶ ሓውለይቶ? እንታይ ተገበርና ሓይሽ? ኣብቲ ካልኣይ ኣርእስቲ ዶ ክሰገር? እወ፣ ግን ቅድሚ ናብ ምስጋርካ ሲ ምናልባት ናብዚኣ ሕቶ እንተለዎም ሓደ ሓደ ሕራይ። ጽቡቕ። ብዛዕባ እዚ ናይ ዝበልካዮ እዚ ሰዒድ ሑሴን ወይ ዑመር፣ መሓመድ ዑመር፣ ሓደ ሰብ ኣልዒልዎ። ዑመር መሓመድ። ምክንያቱ ዕድል ንህቦም እሞ እንድሕር ኦኬ። ካልኦት፣ ኦኬ፣ ሓዘት ደይብሎ፣ ኦኬ፣ ሓዘት ክምልእ ደልዩ ኣሎ፣ ሓዘት ምስለኒ፣ ኦኬ። ኖ፣ ኖ፣ መስርዕ እየ ክሕዝ ሓሲበ ነይረ፣ ግን ተራይ ዲዳ። ይፍቀደኒ ድዩ? ክሕዛ ዶ ሓውለይቶ? እወ፣ ሕዛ፣ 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 ሕዛ ደሓን። ኦኬ፣ ሓራይ። ጀሚርካ ኣሎ። ኦኬ። ክቡር ጋሻና ገረዝግሄር ተወልደ፣ ብዕድሜኻ ትሕቲ በዓል ወልደ ዳዊት ኢኻ ኔርካ፣ ንእሽቶ ኢኻ ኔርካ። ትብዓትካን ኩሉ ዓይነት ኣገባብ ናይ ቃልስኻን ግን ምስኦም ሳልሳዮም ክብሎ እኽእል ኣነ። ንወልደ ዳዊትን ስዩም ዑዋንኬልን ሳልሳዮም ኢኻ ብኩሉ ኣይደንቲካል፣ ብትብዓት ይኹን ዋላ በቲ ኣገባብ ናይ ቃልስን በቲ እምነትካን። ስለዚ ነዚ ክብሪ እዚ ምርካብካ ሕጂ እውን እንተኾነ ስጋዕ እዚ ዕድመ እዚ ምህላውካ ንኣምላኽ ኣጸቢቐ እናመስገንኩ፣ ብዝኾነ ይኹን መገድታት ክዕቀን ዘይክእል ትብዓት ወዲእኹም ኣብ ሓራ መሬት ናይ ኤርትራ እንደገና በታ ንሰውራ ኤርትራ ዕቑባ ሂባ ህዝቢ ኤርትራ ናጽነቱን ሓርነቱን ክቕጽል ኣለዎ ዝተባህለ ውድብ ምኣ እንደገና ነዚ ጉዳይ እዚ ምውጻእኹም ዓቢ ታሪኽ ክጸሓፍ ዘለዎ ከም ዝበልካዮ እዩ። ግና ኣብቲ ናይ ምእሳርኩም ከመይ ኢልካ እስኻ ተኣሲርካ? ከመይ ኢሉ እሶም ተኣሲሮም? ስለምንታይ ከ እዮም ንክእሰሩ በቒዖም? እዚ ኩሉ እዚታት እባ ምጸእዮ ቅድም። እንታዎት እዮም ነይሮም? ወልደ ዳዊትን ስዩምንስ እንታዎት እዮም ነይሮም? እስኻ እንታይ ኢኻ ነይርካ? ካልእ እውን ኣሎ ምሳኻ። ኣዝየ ኣነ ስሒሐ እየ ብዛዕባ እዚ ጉዳይ እዚ መጽናዕቲ ወሲደ። ብቤት ትምህርቲ ይኹን በተዓባብያ ብሓባር ምሳኻ ዝነበረ ኣብ ስዊዘርላንድ ዝርከብ እውን ኣለና እዩ። ባቡራይ ኢልና ንጽውዖ ብኒክኔሙ፣ ብርሃነ ረዳ ዝበሃል እውን ንዓኻ መተዓብይትኻን መድብ ትምህርትኻን መተኣስርትኻን ከማን እዩ። ከምዚ ዝኣመሰለ ግዙፍ ታሪኽ ዘለዎ ስለ ዝኾነሲ፣ እዛ ሕጂ ብ10 ደቂቕ ዝወዳእኻያ ደኣ ከመይ ኢላ እዚኣ ደኣ እሞ ኣይትመጽእን እያ ገረዝግሄር ሓወይ። ንዓ ደኣ ኣስፍሕ ኣቢልካ ኣምጽኣዮ፣ ንዓ ደኣ ኣስፍሕ ኣቢልካ ኣምጽኣያ። ከመይ ኢልኩም ተኣሲርኩም? ከመይ ኢሎም እዮም በዓል ወልደ ዳዊት ተኣሲሮም? እንታይ እዩ ነይሩ እቲ ውደባ? ከመይ ኢልካ ንዕኦም ፈሊጥካዮም? እዚ ኩሉ እዚ ምጽኣዮ። ንሕና እኮ ክንቀስም ኢና ንደሊ ዘለና ኣብ ሙሉእ። እምበር እስር ቤት ነይሩ፣ እስር ቤት ወጺኡ እዮም ከም ዝበልና ደኣ፣ እዚ ደኣ ናይ 3 ደቂቕ። ስለዚ ይቕረታ ግበረለይ፣ ንዓ ደኣ ካብ መሰረት ኣምጽኣያ። ከመይ ኢልኩም ኢኹም ተኣሲርኩም? እሶም ከ ከመይ ኢሎም ተኣሲሮም? ከመይ ሌላኻ ምስኦም? ምስኦምሲ ከመይ ነይሩ ሌላኻ? ያ። ኦኬ። እዚአን እየን። ሕጂ እዚ ርኢኻ፣ ጽቡቕ ሕቶ እዩ ከም ሕቶ። ዋላ ጽባሕ ንግሆ እንታይ ይፍጠር ስለ ዘይንፈልጥ፣ ስለ ዝሓተትካዮ ክምልሶም ጸገም ዘለኒ ይመስለንን። ከመይ መስለኩም፣ ንሕና ኩላትና ናይ ልኡል መኮነን ተምሃሮ ኢና ነርና። ኣብ ልኡል መኮነን ቤት ትምህርቲ ኸኣ ኢና ተፋሊጥና ማለት እዩ። ከምቲ ዝገለጾ ሓዘት፣ ኣነ ኣብ 10ይ ክፍሊ ከለኹ ስዉእ ወልደ ዳዊት፣ ስዉእ ስዩም ሚካኤል 12 ክፍሊ ነይሮም። ሕጂ እቶም 12 ክፍሊ ዝነበሩን እቶም 10ይ ክፍሊ ዝነበርናን ኣብቲ ናይ ፍቕሪ ሃገር ብዙሕ ጥብቕ ዝበለ ርኽክባት ነይሩና ማለት እዩ። ሕጂ ብ1965 ሓደ ሰላማዊ ሰልፊ ተገይሩ ብተምሃሮ። ኣኪቦም ኣብ ሰምበል ይወስዱና። 65 ወርሒ 2 ወይ 3 ነይሩ። ሕጂ እቲ ወርሑ ትኽክል ኣይዝክሮን፣ ግን ኣብ ወርሒ 2 ወይ 3 እዩ ነይሩ። ሕጂ ኣብኡ ምስ ወሰዱና ዘይርሳዕ ነገር፣ ንምንታይ ኢና እዚ ሰላማዊ ሰልፊ እዚ ጌርናዮ? ስዉእ ወልደ ዳዊት ተሲኡ፣ መን ሽሙ፣ ብሪጌደር መን ሽሙ እዚ እዛዝ፣ ኣቦኡ ንዮሃንስ ማርያም እዛዝ፣ ጀረ ማርያም እወ፣ እዚ መን ኢልካ ሓውለይቶ? ዘርማርያም፣ ዘርማርያም ኣዛዚ። እወ፣ ዘርማርያም ኣዛዚ ነይሩ። ዝከረኒ ኣብቲ እዋን ትብለና፣ ንሕና ካብ ጦር ሰራዊት ዕቂብናኩም ኣለና እምበር ኣሲርናኩም የለና ንብለና። ንጽብሒቲ እዩ መጺእና። 36 ሰዓት ጥሜት ክትጻወሩ ዘይትኽእሉስ፣ ንሃገርና ንመተላ ንስውኣላ ከዓኒ ትብሉ ይብለና። ምኽንያቱ ምግቢ ሃቡና፣ ገለ ሃቡና፣ ጾምና ውዒልና ሓዲርና፣ ገሌና ክንወድቕ ጀሚርና ማለት እዩ። ንጽብሒቱ ናይ ሓንቲ ጥርሙዝ ጸባ ናይ እንዳ ኣቸ ይቡና ጠጠው ንብል። ብጀካ ማይ ሓንቲ ይነበሮን ትጎልወል። ሕጂ ከምኡ ብለና፣ ብዋሕስ ብገለመለ ክትወፁ ኣለኩም ኢሎም ከዓ የውፅኡና። ግን ንገለ ተምሃሮ ናይ TTI ምድላው መምሃራን ዝነበሩ ይሕዝዎም። ኣብኡ ምስኦም ከዓኒ ንስውኣት ወልደ ዳዊትን ስዩምን ካልኦትን የትርፉ ማለት እዩ። ኣብቲ ቤት ማእሰርቲ ናይ ካዘርማ ካርሸል ዝበሃል ኣብኡ ሒዞሞም ዝፀንሑ። ብድሕሪኡ ምስ ወፁ እሳቶም ክልቲኦም ማትሪክ ከይገበሩ ናይ ዩኒቨርሲቲ ዘእቱ መርመራ ንሜዳ ክወፁ ይውስኑ ማለት እዩ። ይወፁ ከዓኒ ክንደይ ኮለል ኢሎም እዮም ዝኸዱ። ምስ ወፁ ጀብሃ ሽዑ ንስመራ ትሰዶም ማለት እዩ። ሕጂ ኣብ ሽወደን ዘሎ መሓመድ እብርሃም ብላታ ምስኦም ነይሩ ማለት እዩ። እቲ እዋን እቲ ነስመራ መፁ ንምንታይ ክገብሩ? ስርርዓት ከካይዱ፣ ነቲ ናይ ተምሃሮ ምንቅስቃሳት ምስ ጀብሃ ከኣሳስርዎ፣ ናይ መምሃራን ናይ ሰራሕተኛታት ንበይኑ ዝተፈላለየ ስርዓት ከዓ ንክገብሩ ኢሎም መፁ ማለት እዩ። ሕጂ ኣጋጣሚ ግን እንታይ ይርከብ? ሓደ ሙሉ ገርጊስ ዝተባህለ ኣብቲ ከሰላ ቤት ፅሕፈት ተጋዳላይ ዝነበረ ኢዱ ይህብ ማለት እዩ። ኢዱ ምስ ሃበ ናብ ኢትዮጵያ ንሶም ኣብ መን ክኣትዉ ምዃኖም፣ መን ክረኽቦም ከም ዝኽእል ሓበሬታት ይጠቁም። ብኡ ምኽንያት ከዓኒ ኣብ ኪዳነ ምህረት እንዳ ስራጅ ኣሕመድ ዝተባህለ ሰፋይ ክዳውንቲ ዝነበረ ንፉዕ ሓርበኛ ተሰዊኡ መወዳእታ ኣብ ናይ ባረንቱ ውግእ ናብኡ ይመርሖም። ብኡ ድማኒ ይተሓዙ እሳቶም ማለት እዩ። እዚ 65 ወርሒ 8 ዕለት 30 ነይሩ እቲ ናቶም ምእሳር። ሕጂ እሳቶም ተኣሲሮም ኣብቲ ተምሃራይ ሕጂ እንታይ ፈጢሩ? ክልተ ዝንባሌታት ፈጢሩ ክብል ይደፍር። ገሊኡ ማእሰርቲ ባሎ ኢሉ ዝፈርሀ፣ ገሊኡ ከዓኒ እዚኣቶም ምሳና ነይሮም ወፂኦም ንዓና ክሰርዑ ኢሎም መፂኦም፣ ሕጂ ድማኒ ተኣሲሮም። እሞ እዚኦም ተኣሲሮም ሲ ንሕና ክንመሃር ክንቅፅል ገለመለ ምባል ትርጉም የብሉን። ብዘለና ዓቕሚ ነቲ ስርርዕ ከነሐይሎን ንቕድሚት ክንደፍኦን ኣለና ዝብል ክሳይ ዝሓዝና ከዓ ንኸውን ማለት እዩ። ስለዚ ካብዚ ተበጊስና ነቲ ንሳቶም ዘበገስዎ ክንቅፅሎ ንፍትን። ጀብሃ ድማኒ ሕጂ ኣብ ይሃሉ ይሃሉ ኣይዝክርን፣ ግን ሓደ ሓውና ስራጅ ኣሕመድ ተባህለ ብከለ ንቕመጥ ነይሩ ብጀርመን። ንሱ መጀመርያ ይመፅእ ይለኣኽ ማለት እዩ። ስለዚ ክረኽበና ፍትን ነቲ ንሳቶም ዝጀመርዎ ንክቕፃል ብማለት እዩ። ስለዚ ክንደይ ኣኼባታት ንገብር፣ ቤት ገርጊሽ ንኸይድ፣ ካብ ተምሃሮ ናይ ቀሃስ ናይ ከም በዓል ተስፋይ ተኽለ ነይሮም ማለት ሽዑ፣ ካብ ናይ መርሃ ሞያ ዝበሃል ቲቲ፣ እዚ እንታይ ሽሙ ናይ ኢደ ጥበብ ትምህርቲ ዝነበረ፣ ካብኡ እዚኣቶም እውን ነይሮምና። ኮታ 10 15 ንኸውን ሲ ንእከብ። ብድሕሪ እዚ እሱ ይኸይድ፣ ኣፈናዊ ርኽክባት ክጅመር ምዃኑ ይሕበር። ዳሕራይ ስዉእ ጌላይ ግርማይ ዝተባህለ ይመጽእ ማለት እዩ። እሱ ምስ ሓበርና፣ ኦ፣ እዚ ደኣኒ ከመይ ጌርኩም ብኸምኡ ክትከዱ ክትእሰሩ ክትፍለጡ እንዲኹም፣ ኣገባብ ክትቅይሩ ኣለኩም ኢሉ ጽቡቕ ዝኾነ ክስታያት የትሕዘና ማለት እዩ። ጌላይ እቲ ስርርዕ በብሓሙሽተ ክኸውን ከም ዘለዎ፣ እቲ ተምሃሮ ኩሉ ክንዲ ብሓንሳእ ዝእከብ፣ እቲ ናይ ልኡል መኮነን ዝነበረ ከማእክሎ ከም ዘለዎ፣ እሱ ኣማእኪሉ ድማኒ ንክስታይ፣ ነቶም ካልኦት ሓደ እናረኸብኩም፣ ሓደ ካባኹም ምስ ሓደ ካባታቶም ጌርኩም ጥራሕ ስርሑ፣ ምእንቲ ገለ ሓደጋታት ናይ ምትሓዝን ገለ እንተተረኽበ፣ እቲ ምትሓዛት ድሩት ክኸውን፣ ብዙሕ ሰብ ከይእሰር ገለ ብል ማለት እዩ። ተብኡታት ንጅምሮ፣ and for the first time ከማን ኣብኡ ጠቕላል ማሕበር ተምሃሮ ኤርትራ ብዝብል ስም ይፍለጥ ማለት እዩ። ኣብ መንደፈራ፣ ኣብ ደቀምሓረ፣ ኣብ ባጽዕ፣ ኣብ ከረን፣ ኮታ እቲ ሽዑ ተጀሚሩ ዝነበረ ሃይ ስኩልስ ኣብ ኩሉ ናይ ጀብሃ ዝድግፍ ክስታያት ንእቱ። ዕላማ ጽሑፋት ምዝርጋሕ ገለ ብዝተወደበ መንገዲ ዋላ ክዝርግሕ እንከለኻ ከማን ኩሉ መን ኣበየናይ ቦታ ይዝርግሕ ሰዓት ክንደይ ይጅመር፣ ሰዓት ክንደይ ይውዳእ ብንጹር ክስታይ ነብሎ። ኣብ መወዳእታ ከዓኒ ደሓን ከም ዘለና፣ ከመይ ከም ዝነበረ ሓበሬታ ንወሃብ ማለት እዩ። It was ብኸምኡ ዓይነት መንገድታት ይቕጽል ነይሩ። ስለዚ ኣነ ስጋብ 67 ዝነበረ እዋን ኣብ ወርሒ 4 ነይሩ እቲ መጀመሪኡ ክስታይ ይኸውን ማለት እዩ። ደገ ነይረ። ስለዚ ምስኦም ከዓኒ ርኽክባት ነካይድ፣ ንበጽሖም፣ ንኸዶም፣ very ክስታይ interesting ክስታያት ነይሮም፣ እሙናት ሰባት፣ ካብኦም ጽሑፋት ደምጹልና፣ ናትና ጽሑፋት ብፕላስቲክ ጠቕሊልና ከምዚ 25 ሳንቲም ወይ ገለ ዘለዎ ክስታይ ጌርካ ምእንቲ ክብደት ክገብር ኣብ ጸብሒ ውሽጢ ክስታያት ኣእቲኻ ክስታይ ትሰደሎም ነቲ ሓበሬታታት ገለ ክስታያት ከምዚ ዓይነት ቃልስታት ነካይድ ነርና ማለት እዩ። ሕጂ ከምዚ እናካየድና እንከለና፣ ናተይ ምትሓዝ ከመይ ይመጽእ ማለት እዩ? እዚ ስዉእ ጊላይን ስዉእ ስዒድን ኣብ ኣስመራ መጹ፣ 67 እዩ እዚ እቲ መጀመርያ እዋናት። ሕጂ ይግረምኩም፣ ንሕና ኣብቲ እዋናት ሲ ደሓን ነርና ብጉርሒ ክበሃል ከኣል ማለት እዩ። ኣነ ንዚኦም ክልተ ስዉኣት እዚኦም ንጊላይን ነንሽሙ ስዒድን ናይ መንነት ወረቐት ካብቲ ናይ ገዛውትና እንዳ ዳኛ ኣውፅኤሎም። ምኽንያቱ ኣብቲ እዋን እቲ ናይ መንነት ወረቐት ክህልዎ ኣለዎ ዝብል ክሳያት ነይሩ። ሕጂ ሓዲኦም ተፈሪ ስዒድ ነይሩ፣ ጊላይ ከዓ ሙሉጌታ ዝብል ነይሩ ማለት እዩ። And በዚ ናይ መንነት ወረቐት እዚ ስርሖም ከዓ ነጋዴ የብል ማለት እዩ። ሶ ክንቀሳቐሱ ከለዉ ሲ ናይ መንነት ወረቐት ኣርኢ ተተባሂሎም ከርእዩ ክእሉ ማለት እዩ ብቐሊል። ሕጂ በዚ ናይ ሓሶት መንነት ወረቐት ዘውፃእናዮ ጊላይ ግርማይ ሕጂ ምሳና ዝነበረ ኣብ ካልጋሪ ኣሎ ወዲ ወልዱ ንብሎ፣ ከመይ መኽሰ እዩ ገረዝግሄር ወልዱ። እሱ ኣብ ቪላጆ ጆይነ ይረኽባ ገዛ፣ ግን ንስዉእ ጊላይ ሒዝዎ ኸይድ፣ እሱ ይፍርሞ ንካርዮ እቲ ገዛ ማለት እዩ። ሕጂ እቲ ኣይድያ እቲ ሓሳብ እንታይ እዩ ማለት እዩ? እዚ ኣብ ቪላጆ ጆይነ እንተኮይኑ ሲ ኣይጥርጥሩን እዮም ንሳቶም። ምክንያቱ ገዛ ብርሃኑ፣ ገዛ ካኒሻ፣ ዕዳጋ ዓርቢ፣ ክርያ ገለ እዮም ጀብሃ ወይ ደገፍቲ ናይ ጀብሃ ክህልዉ ዝኽእሉ ኢሎም ዝሓስቡ። ኣብኡ እንተኮይንና ምስኦም ተጸጊዕና ግን they will never suspect ዝብል እዩ ነይሩ እቲ መበገሲ። ግን እታ ገዛ ከዓኒ እልይቲ ጎረቤት ዘይብላ ገለ ዘይብላ ዓይነት እዩ። ሶ ኣብ ዝኣተውዎ ኣይሓድሩን፣ ኣብ ዝወዓልዎ ከዓኒ፣ ኣብ ዝወዓልዎ ኣይሓድሩን፣ ኣብ ዝሓደርዎ ከዓ ኣይውዕሉን እዮም ነይሮም። ዝተፈላለየ ገዛውቲ ነይሩና ንከምኡታት ንጥቀመሉ። ሕጂ ኣብ ከምኡ ኩነታት እንከለና ሓንቲ ምሸት ክልቲኦም ስዋት ስዒድን ጊላይን ብማኪና ገይሮም ካብታ ቪላጆ ጆይነ ናብቲ ሕብረት ቤት ትምህርቲ ትብል ጽርግያ ዘላ እትው ክብሉ ጎፎ ጎፍ ሓደ ኣብራሴን ዝተባህለ፣ እንታይ ሽሙ እዚ ኢዱ ንጸላኢ ዝሃበ ግን ንዕኦም ከዓ ዝፈልጦም ክሳ ይኸውን ማለት እዩ። ይሪኦም ይርእይዎ። ክሕዝዎ ይደልዩ ግን ሃዲሙ የምልጠሎም። ሶ ክሕዝዎ ኣይከኣሉን። ኣብኡ ተኪሶም ከይቀትልዎ ከዓ ብድሕሪኦም ኣብቲ ገዛ ኣለና ማለት እዩ። ኣነ ነይረ፣ ስዉእ ኣሕመድ ኣስመራ ነይሩ፣ ካልኦት ነይሮም፣ ገዱራ ንብሎ ሓደ። ሕጂ ይኸዱ ሳቶም ወፁ በታ መኪና፣ ግን ነዚ ወዲ ወልዱ ሕጂ ካልጋሪ ዘሎ ይሰድዎ። ሓንቲ ላምብሬታ ሰለስተ እግረን ነይረን ከም ታክሲ ዘገልግላ ኣብቲ እዋናት እቲ ከምአን፣ እንታይ ሽሙ ሒዙ ይመፅእ፣ ኳሕኳሕ ኣቢሉ ገዛ ተፈሊጡ ክኸውን ይኽእል እዩ፣ ውፁ ብለና ማለት እዩ። ኣራይ ሕጂ ክንወፅእ ከለና ካብ እዋነ ብሽግለታ ነይራትኒ፣ ብሽግለታ ይሰሪረ ንዓታቶም እሞ ኣብዚኣ ላምብሬታ እተውዋ፣ ናብ ዝደለኹም ውሰድዎ ወይ ናብቲ ካልእ ገዛውቲ ትፈልጥዎ ውሽጢ ዘሎ ነስመራ ገጽኩም ኣብሉ ወይ ከዓ ንዓዲ ሰግዶ ንበረኻ ገጹ ከም ዝደለኹም ከም ዝጠዓመኩም ኣብልዎ ብሎ ማለት እዩ። ንሱ ኣስመራ፣ ኣሕመድ ኣስመራ ምስኪነ። ሕጂ ከምኡ ኢለ ኣነ ብሽክለታ ገይረ ከይደ ኣብቲ ጽርግያ ክበጽሕ ከለኹ ኳሕኳሕ ሰምዕ። ሕጂ መን ተኪሱ መን ኣቢሉ ዋላ ሓንቲ ክስታይ ዝፈልጦ ኣይነበረንን፣ ግን ስቕ ኢለ ቀጺለ ዝገብሮ ከዓ ስለ ዘይብለይ ኣብ መንገዲ ነዚ ወዲ ወልዱ ረኽቦ ጎርቢትዮ ኸይድ ተተሓሒዝና ንወፅእ። ኣብቲ ካልእ ገዛ ጊላይን ስዒድን ዝነበርዎ ንበፅሕ ማለት እዩ። ኣብኡ ምስ በፃሕና ድማኒ ወፂኹም ገለ እብሉ ነግሮም እዛ ዝነግረኩም ዘለኹም ኣነ ወፂእ ኣለኹ፣ ግን ብድሕሪ ኳሕኳሕ ሰምዕ ነይረ። መን እዩ ተኪሱ? ዘውደቑልና ኣለዉ ዶ? ውዲቕናሎም ዲና? እንታይ እዩ? ዋላ ሓንቲ ዝፈለጥክዎ ነገር የለን ይብሎም። ስለዚ እምበኣር ሓደ ሰብ ንስደድ ኢሎም ክሳይ ይገብሩ ማለት እዩ። ናብቲ ቦታ ክንልእኽ ኣለና ኩነታት ክፈልጥ ኢሎም ይልእኩ። ኣብቲ እዋን እቲ ሽዑ ኩሉ ዘዝመፀ ክሕዙ ይፍትኑ። ስለዚ እቲ ሰብ ድማኒ ብኣ ምኽንያት ይተሓዝ። ምስ ተታሕዘ ንሱ ኣነ ንፅብሒቱ ሲ ክወፅእ መደብ ነይሩኒ ማለት እዩ። ምስ ኩሎም ጊላይ ይኹን ወላ ስዒድ ይኹን፣ ግን ኣጋጣሚ እታ ለይቲ ዓርቢ እዩ ነይሩ። እቲ ወዲ እንተ ሓመቐሲ ቤት ትምህርቲ ይነግሮ እምበር ገዛናስ ኣየምፅኦምን ገለ ዝብል ግምታት ነይሩ። እንተጋግየ ማለት እዩ። ሕጂ መሪሕዎም መፅእ ይእሰር ኣነ ማለት እዩ። ሕጂ ኣነ ተኣሲረ፣ ንሳቶም ብድሕሪኡ ወፂኦም። ከምዚ ኢለ ኣብቲ ናተይ ማእሰርቲ፣ ናይ ስዉእ ወልደ ዳዊትን ስዩምን ማእሰርትን ሆፕፉሊ ክሳብ ብለልኩም ክኸውን ይኽእል። እቲ ሰብ ክሳብ ኣብ ልዕለይ ኣብ ቤት ማእሰርቲ መፂኡ፣ ኣብ ቤት ፍርዲ መፂኡ ዝምስክር ሒዞሞ ነይሮም። ብድሕሪኡ ግን ፈቲሖሞ ማለት እዩ። መጀመርያ ኣነ ሕርቃን ገለ መለ ገለ ነይሩኒ፣ ግን ድሓር ኣብኡ ከለኹ ኣነ ንባዕለይ ኣብ ገዛይ እንተዘይድቅስ መዓስ ምተኣሰርኩ ነይረ። ምኹራይ ዋላ ምሕራቕ ትርጉም የብሉን፣ ሕድገት ክገብረሉ እዩ ዝግባኣኒ ኢለ ሕድገት ገይረሉ ብኡ ከለኹ ሽዑ ዋላ ሓንቲ ክስታይ እዚ ኩሉ ክስታይ ኣቢሉ ከም ዋላ ሓንቲ ዘይገበረ። ሕጂ ከማና ደላይ ፍትሒ ኮይኑ ኣብዚ ካናዳ ምሳና ኣሎ። ስሙ ክጠቕሶ ኣይደልን እየ፣ ናቱ ክስታይ ንምሕላው። ግን I'm glad ክስታይ ከም old friends ብሓደ ነዚ ክስታይ እዚ ንቃለስ። ንእግረ መንገደይ ዝጠቕሶ ዘለኹ እዚ እንታይ እዩ? ቂምን ቅርሕንትን ሲ ኣይጠቕመናን እዩ። ዝጠቕመና ሓቢርና ምስራሕ እዩ። ሓቢርና ምስራሕ እንተኮይኑ ከዓኒ ኢድን ጓንትን ኮይንና ክንከይድ ኣለና ንዝብል ከም ኣብነት ሲ ክጥቀስ ስለ ዝከኣል እየ ዝጠቕሶ ዘለኹ እምበር ክሳይ ኣይኮንኩን። So ኣብርሄልካ ክኸውን እተን ዝሓተትካየን ተስፋ ገብር። ካልእ ሕቶ እንተለኩም ኣብዚኣ። ኦኬ፣ ቴንክ ዩ። ሰባርና ኩራ ኣላ ሕቶ ኣላትካ ድያ? እወ፣ እወ፣ ደይበ፣ ደይበ፣ ቀኒየላ ሓውለይቶ። ብጣዕሚ ክቡር ጋሻና ገረዝጋሄር ተወልደ የቐንየልና። እንኳዕ ድምፅኻ ሰማዕና። ቅድሚ ሕጂ እውን እኳ ኣብ ባልቶክ ሰሚዐካ ኣለኹ፣ ጋሻ ኮይንካ መፂኻ መስለኒ፣ ተዘይተጋግየ ወይ ኣብ ዲሲ ክትዘራረብ ሰሚዐካ ኣለኹ ብዝኾነ ግዜ። ብዝኾነ እንኳዕ ብደሓን ሃለኻ። ክሳብ ሕጂ ዝገርም ታሪኽ እዩ። እቲ ጅግንነት ምሳኹም ከይሓልፈና ንፈርሕ ኣለና። ሕጂ ግን እቲ ዘሕዝን ኣነ ንእሽተይ ድሕሪት እንድዒ ፈቓደኛ ዳኻ ትፈልጦ እንታይ ኣለካ ክሓተካ ዝደለኹ ኩሉ ግዜ ኣብዚኣ ዘይተረዳዳእና ንእሽተይ ነገር ኣላ ብዛዕባ ምስ ስዒድ ሑሴን ጀማዓቱ ናብዚ ዕለት 22 ወርሒ 5 78 ኣብ ደንካልያ ዘጋጠመቶ ማለት እዩ። ንስኻ ዓንቶ ክትዛረብ ከለኻ ጠቒስካ ነርካ እቲ ዘደንቕ ታሪኽ ዘሐጉስ ኣሎ፣ ዘሕዝን ከ ኣሎ እቲ ሰውራ ናይ ብሓቂ እዚ ርዱእ እዩ። ግን ሕጂ እንታይ ፀገም ኮይኑና ኣሎ ኣያና ገረዝጋሄር? ኣነ እንታይ እየ ዝሰምዕ ነይረ፣ እቲ ዋላ ከቢድ ምስጢር ሲ 30 ዓመት ተሓሊፉስ ይግለፅ እዩ ይወፅእ እዩ እዩ ዝበሃል። ሕጂ እቲ ሕነ ንምፍዳይ ኣይኮነን፣ ንምፍላጥ እዩ። ሕጂ እቲ ኣገባብ ሓደ ሰውራ ከዓ እንድሕር ኤርትራዊ ኣንጻረ እዩ ዝበለቶም ቅድሚት ዝነበርኩም ዲኹም ድሕሪኡ እዚ ቀፂሉ እዩ ነው ፈሊጥና እዩ፣ እዚ ከም ታሪክ ኢና ክንሓልፎ። ሕጂ እዚ እውን ምስ ሓደ ካብ ኣባላት ኣብ ጀብሃ ዝነበሩ እያታትና ዘይተሰማማዕኩላ ብዙሕ ብዝተፈላለየ ሰብ ታሪኽ ንሰምዕ። ብዛዕባ እዚ ዕለት 22 ወርሒ 5 78 ኣብ ዳንካልያ ንበዓል ኡስታዝ ስዒድ ሑሴን እንታይ ኣጋጢምዎም? እቲ ዕላሞም ምጀብሃ ዝኾነ ፍልልይ ገይሮም ከም ዝነበሩ ርዱእ፣ ሰሙ እውን ኣይሓቡንን። ሕጂ እቲ መብርሂ ንደሊ ዘለና እንድሕር ዝከኣል ተኾይኑ፣ ፈቓደኛ ተኾይንካ፣ ትፈልጦ ነገር ተለካ ክብል ደልየ ዘለኹ፣ ንዓይ ይኹን ዋላ ኣብ ጀብሃ ነይሮም ከለዉ ሓበሬታ ንዘይብሎም፣ እንታይ እዩ ሽዑ መዓልቲ ኣብ ደንካልያ ኣጋጢሙ? ከመይ እዮም እቶም ሰባት ተረሺኖም? እንታይ ተኽእሎታት ነይሩ ንኽቕፅዑ ንኽእሰሩ? ተኽእሎታት ነይሩ ድዩ? ኣብ መርከብ ከለዉ እንዳመፁ ድዮም ተሃሪሞም? ምክንያቱ እዚ ውትድርና ዝፈልጥ ሰብሲ 10 ሰባት ክዋግኡ ንጀብሃ ዕልዋ ክገብርሉ ስለ ዝመፁ ተረሺኖም ክብለካ ከለኹስ እሞ ከመይ ነይሩ እቲ ኣረሻሽና? ክተሓዙ ተኽእሎ ነይሩ ድዩ? ኣብ መርከብ ድዮም ተሃሪሞም? ተዋጊኦም ኣብ ውግእ ድዮም ሊብያ ፀኒሖም ድዮም ተሃሪሞም? ዋላ ተቐቢሎሞም ከለዉ ከምዚ ኣነ ዝበልኩ ምስ ሰባት ዘይተሰማማዕኩሉ እቶም ሰባት ኦልሬዲ ኣትዮም መሬት ረጊፆም ተደሪሮም ምሸት እዮም ተረሺኖም ዝብል ሓበሬታ እያ ኣነ ዘለኒ። እዚያስ ከመይ እያ ነይራ? እንታይ ከ ተኽእሎታት ነይሩ? እንታይ ምበልካኒ ናይ ብሓቂ? ይቕሬታ ኣብዚኣ እዛ ሕቶ እዚኣ ከቕርበልካ ኣብዛ እዋን ደስ ኣይበለኒ። ምስ ሰባት ስለ ተገራጨናላ እያ ይቕሬታ። እንታይ መስለኩም ኣብዚ ሕጂ እዚ ሓደ ካብቲ ጸሊም ነጥብታት ናይ ታሪኽና እዩ ማለት እዩ። ብናተይ ሚዛንን ርእይቶን እንታይ ማለት እየ ጸሊም ነጥብታት ካብ ታሪኽና ክብሎም ከለኹ፣ እቲ ናይ ምጽውዋር ክእለትና ሲ ድሩት ምንባሩን ውሱን ምንባሩን እዩ። ብመሰረቱ ክልተ ደቂ ሃገር ንናጽነት ናይ ኤርትራ ዝኣምኑ ብዝኾነ ይኹን ምኽንያት ከዓኒ ተፈላለዮም ኣብ ሕድሕድ ምውቓዕ ክበጽሑ ከም ዘይግባእ ሲ ርዱእ ነገር እዩ። ብስነ ፍልጠታዊ ኣረኣእያ ክልቴኻ ንናጽነት ትደሊ እንድሕር ኮይንካ ናይ ክልቴኻ ዓቕሚ ከመይ ይወሃሃድ ደኣ ኢኻ ትሓስብ እምበሪ ከመይ ጌርካ ነቲ ሓደ ኣጥፊእካ እስኻ ዓብላሊ ትኸውን ኣይኮነን ክኸውን ዘለዎ ኣብ ምዕቡል ሕብረተሰብ ማለት እዩ። ንሕና ግን ዋላ ካብቲ 71 ኣትሒዙ እንድሕር ርኢኹሞ እቲ ምፍላይ ድሕሪ ምምፅኡሲ ንዘተ ንፅውዖም፣ ንዘተ እንተደይ መፂኦምና ድማኒ ዋላ ሓድነት ናይቲ ሰውራ ንምርግጋፅ ብረታዊ ስጉምቲ ክንወስድ ኣለና። ነዚ ናይ ኢሳያስ ሸነኽ ግን ተሃዋሲ ስለ ዝኾነ ብልዝብን ብገለን ጥራሕ ከነምፅኦ ኣለና፣ ክንስሕቦ ኣለና ዝብል ውሳኔ ሓሊፉ ነው። ሕጂ ድሕሪት ተመሊስካ ክትሪኦ እንከለኻ ናይ ብሓቀሲ ቅኑዕ ድዩ ነይሩ ኢልና እንድሕሪ ክንዛረብ ኮይና፣ ሽዑ ብዝነበረና ንቕሓትን ሽዑ ብዝነበረና ዕግበታትን ቅኑዕ ኮይኑ ይረኣዮም ነይሩ ክኸውን ይኽእል እዩ ነቶም ሽዑ ዝነበሩ ሰባት ንዑታት ከሕልፉ እንከለዉ። ሎሚ ክትሪኦ እንከለኻ ኣብዚ ዘለናዮ ግዜ፣ ኣብዚ ዘለናዮ እዋን ብምንም ዓይነት መንገዲ ሲ ናብ ከምኡ ክንበፅሕ ከም ዘይነበረና ክንዓግብ ይግባእ በሃላይ ኣነ። ዋላ ንሳቶም እውን እንተኾኑ ከምዚ ዝጠቐስካዮ፣ I think እቲ ዝነበረ ሓበሬታ ምስ ናይ ሰበ ሸነኽ እዮም ክኾኑ መሪፆም ነይሮም። እታ ኣነ ዘለኒ ሓበሬታ፣ ኣነ ኣብቲ እዋን እቲ ኣብ ወፃኢ ነይረ፣ ኣብ ሽወደን ይውክል ነይረ ንጀብሃ ኣብቲ እዋናት እቲ። እቲ ሓበሬታ ድማኒ ንሳቶም ንናይ ጀብሃ መስመር ከዲዖም ምስ በዓል ሰበ ገለ ክስታያት ተሰማሚዖም ካልእ ጉጅለ ክፈጥሩ ብኡ ከም ዝኸዱ ነይሩ ማለት እዩ። ስለዚ እቲ ነገር ብኣግኡ እንከሎ ንምቑፃዩ ተባሂሉ ተወሲዱ ማለት እዩ። ዋላ ኣብቲ እዋን እቲ ብዓይኒ ውድድርን ብዓይኒ ክስታይን ክትሪኦ እንድሕር ኮይንካ እቲ ዝነበረ ንቕሓታት እሱ እዩ ማለት እዩ። ግን ሎሚ ዋላ ድሕሪ ክንደይ ዓመት ኮይኑ ኣሎ ማለት እዩ እዚ ንዛረበሉ ዘለና? It is 40 ገለን ዓመት ገይሩ ኣሎ ማለት እዩ። ኣብ 40 ዓመት፣ ድሕሪ 43፣ 42 ዓመት ተመሊስና ክንሪኦ እንከለና ሲ ናይ ሕድሕድና ምቅትታል ብዝኾነ ይኹን ዓይነት መንገዲ ምኽኑይ ጌርና ከነቕርቦሲ ቅኑዕ ኮይኑ ኣይረኣየንን። ኣነ ግን ብቕዓትና እሱ እዩ ነይሩ፣ እሱ እዩ እቲ ክሳይ ዝነበረና። ስለዚ ከዓ ከምኡ ስጉምቲ ወሲድና ይበሃል፣ ግን ተጋጊና ክንብል ይግባኣና እብል ኣነ ብናተይ ርእይቶ። ኦፍኮርስ እዚ ክሳይ እዚ ኩሉ ርኢኻስ ሚዛናት ክትገብር እንከለኻ ውግእ ሕድሕድ ቅኑዕ ድዩ ነይሩ እንተልካ፣ ዋላ ኣብቲ ካልኣይ ሃገራዊ ጉባኤ ናይ ጀብሃ እውን እኮ ንዑታት ቀሊሳቶ እያ ማለት ሲ፣ እቲ ሜዳ ኤርትራ ካብ ሓደ ውድብ ንላዕሊ ኣይፀውርን እዩ ተባሂሉ ዝነበረ ክስታይ እዩ ኮይኑ፣ ብልዝብ ክፍታሕ ኣለዎ። ክልቲኡ እዚ ሓቢሩ ዝሰርሓሉ ሓደ ውድብ ወረግ ንምፍጣር ክንቃለስ ኣለና እዩ ተባሂሉ። ስለዚ ሲ ከም ተወዳዳሪ ክህልወካ ዘይትደሊ ክስታይ ከምኡታት ክትወስድ ድንዕ ድንዕ ከም ትብል ጥርጥር የብሉን። ግን ብስለትና ላዕሊ ነይሩ እንተዝነብር ሲ፣ ኣነስ ዋላ ካብ ክንቀትሎም ሲ፣ ዋላ ናይ ሰበ ኮይኖም ምስ ሰበ ስምምዓት ጌርና ብሓደ ዝንኸደሉ መንገዲ ምርኣይ ዶ ምሐሸ ብል። ግን እቲ እንታይ ይብሉ፣ ድሕሪ ማይ ኣብ በዓቲ እዚ ሂንድሳይት 20/20 ይብልዎ። ድሒርካ ክትርኢ ከለኻ ሲ 100 ካብ 100 ኢኻ ትርኢ ይብሉ ማለት እዩ። ሕጂ ምውርዛይ ክመስል ይኽእል፣ ግን ናይ ሕድሕድ ውግእ፣ ናይ ሕድሕድ ምቅትታል ብዝኾነ ይኹን ዓይነት መንገዲ ቅቡል ጌርና ክንወስዶስ ኣይግባእን። ዋላ ንድሕሪ ሕጂ እንተኾነ እውን ኣብቲ ነፃ ሃገርና ክንሰርዖን ክንተኽሎን እንደሊ ቅዋም ዲሞክራሲያዊ ፍትሓዊ ኮይኑ ንካልኣዊ ግርጭታትና ብልዝብ ክንፈትሕ ድልዋት ንኾነሉ ነገር ክኸውን እዩ ዝግባእ በሃላይ ኣነ። ወዲአ ኣለኹ። ኣይ ሆፕ ክሳይ መሊሰልካ ክኸውን። ግን ዝርዝር ሓበሬታ የብለይን፣ ናይ ከመይ ተፈፂሙ እንታይ ነይሩ ገለገለ የብለይን። ኦኬ፣ ቴንክ ዩ ገሬ። ብጣዕሚ ንፅርቲ፣ የቐንየለይ። ብጣዕሚ ንፅርቲ ኣያ። ኦኬ፣ እሞ ፈይፈይ ኣለኻ ዶ? ፈይፈይ ሕቶ ኣላትካ ዶ? ፈይፈይ። ወለ ኣቶ እንታይ ደኣ ሓዘት ትብል ኣላ ኣብ ቅድመይ? ናቱ ሓዘት ኣሎ። ወዲ ሓዘት ሓዛረብ ፀኒሑ ነይሩ እዩ። እታ ካልኣይቲ እያ ፀኒሓ። ኦኬ፣ ኧረ ነይሩ ንብለካ ኣለዋ። ደሓን ሓታ ዘረባ ናተይ። ሰላም ገረዝጌር፣ እንኳዕ ደሓን መጻኻ። እታ ሕቶይ ኣብታ ማእሰርቲ ከለኹም ሲ እቲ ቤት ማእሰርቲ ከመይ ነይሩ ኣተሓሕዙ? ገለ ትምሃር ትምዕብል ገለ ሰምዕ ስለ ዝኾንኩ ነቲ ዘሎ ኣብ ሃገርና ምምዛን እዩ እቲ ዘሎ። ናህና ስርዓት እዩ፣ ናህና ወዲ ሃገር እዩ እንዳበልና ከለና ዝገጥሞ ዘሎ እሱርን ክትሪኦ ከለኻ ነው ሕጂ ዝወርዶ ዘሎ ግፍዒ፣ ኣብ ልዕሊ እሱር ዝወርዶ ዘሎ ስቅያትን መከራን ሕጂ መስቲ ንስኻትኩም ዝነበርኩሞ ከመይ ይመሳሰል? ከመይ ትሪኦ? ጽቡቕ ሕቶ። ምክንያቱ በዓል ስዩም ካብኡ ናይ ራሻ ተባሂሎም ሓደ ካብቲ ዘሕዝነኒ ናባኻ። ተረዲኤካ። ሓደ ካብቲ ንዓይ ዘሕዝነኒ ነገር እዚ ናይ ኤርትራ ስርዓት ሲ ማዕረቲ መስፍናዊ ስርዓት ናይ ኢትዮጵያ እውን ክኸውን ዘይምብቅዑ እዩ። ይግረምኩም፣ ኣብ ግዜ ናይ ሃይለ ስላሴ ፖሊስ ይምርምሩኻ፣ ይቕጥቅጡኻ፣ ብሓይሊ ቃልካ ወስዱ። ግን ኣብ መወዳእታ ናብ ሓደ ማጅስትሬት ኮርት ዝበሃል ይወስዱኻ። እቲ ሓላፊ ብኣ ዘሎ ዳኛ ከዓ ብለካ፣ እዚ ንዓይ ትህበኒ ቃል ኣብ ቤት ፍርዲ ከም ምስክርነት ኮይኑ ክቐርብ እዩ። ቃልካ ከይሃብካ ስቕ እውን ክትብል ትኽእል ኢኻ ብለካ። ንዓይ ሕጂ ሓደ ካብቲ ዝተጓነፈኒ ነይሩ ማለት እዩ። ኣነ ኣብ ሓደ ስርሒት ዝተፈጸመ ነይሩ ኣብ ውሽጢ ኣስመራ ኣብቲ እዋን እቲ ብጀብሃ ዝተቐትለ ናይ ኢትዮጵያ ዋና መሳርሒ ዝነበረ ሰብ እዩ። ሕጂ ንዓይ ንሳቶም ኣብኡ ከም ዝወዓልኩ ገይሮም እዮም ክሲ ኣቕሪቦምለይ ነይሮም። ስለዚ ኣነ ኣብዚ ማጅስትሬት ክስታይ ምስ መጻእኩ ኣነ ኣብዚ ጉዳይ እዚ ኣይወዓልኩን። ኣብኡ ከም ዘይነበርኩ ከዓ ኣርባዕተ ሓሙሽተ ዝኾኑ መሰኻኽር ኣለውኒ ኢለዮ። ኣስማቶም ኣይሃብክዎን፣ ምኽንያቱ ሽዑ እንታይ ንሓስብ ነርናስ እቲ ንዕኡ ትህቦ ንፖሊስ ዝህቦም እዩ ዝመስለና ነይሩ። ስለዚ ጽበ ከዓ ነይረ ንሳቶም ሲ መን እዮም እዚኣቶም ክብሉኒ። ግን it never happened፣ ኣይመፀንን ከምኡ ዝብል ካብቶም ፖሊስ። እታ ቃለይ ግን ከምኣ ከይዳ ማለት እዩ። ዳኛ ገብረልካ ከማን ባዕሉ እቲ መንግስቲ ናተይ ዳኛ ግራዝማች ተወልደ ተላ ዝተባህሉ ንፉዕ ጠበቓ ነይሮምኒ። ስድራይ ገንዘብ ክህብዎም ምስ ከዱ ኢሎሞም ኖ፣ እዚ ቆልዓ ወድኹም ጥራሕ ዘይኮነስ ተላይ ወደይ እዩ። ስለዚ ኣነ ገንዘብ ካባኹም ኣይወስድን እየ፣ ብዘለኒ ክቃለሰሉ እየ ምእንቲ ህይወቱ ከየሕልፍዎ ይብሎም ማለት እዩ ግራዝማች ተወልደ ተላ። ስለዚ ጠበቓ ገብሩልካ ንስኻ ቃልካ ከም ምስክርነት ኮይኑ ከም ዝኸይድ ይሕብሩኻ። ብኡ መሰረት ከዓኒ እቶም ዳያኑ እንድሕሪ ኣብኡ ልክዕ ከምታ ነቶም ፖሊስ ዝሃብካዮም ሂብካ እዚኣ ቅብልቲ እያ፣ ልክዕ ኢኻ ነጊርካ። ኣብ ናይ ፖሊስ ዝሃብካዮ ክርዳኣና ክእል እዩ፣ ናይ መርመራ ክኸውን ይኽእል እዩ። ነዚ ዳኛ ዝሃብካዮ ግን ከም ዘይቅጥቅጠካን ከም ዘየፈራርሃካን ንፈልጥ ኢና። ስለዚ ቅቡል እዩ እዚ ኢሎም ብከምኡታት ክንደይ ሰብ ዘጥፍዎም ኣለዉ። ስለዚ እዚ ሓደ ክኸውን እንከሎ፣ ካልኣይ ኣብ ክልተ ይፍለ። ቅድሚ ደርጊ ዝነበረ ኣብ ኣስመራ ብጀካ መጽሓፍ ቅዱስን ቁርኣንን ሓንቲ ኣየፍቅዱልናን ነይሮም። ኣብ ዓዲ ዃላ ግን ከም ድላይካ ነይሩ፣ መጽሓፍ ይኹን ገለ ይኹን ገለ ክሳት። ሕጂ እዚ እንታይ እዩ? ናይቲ ሻምበል ኣብኡ ዝነበረ ክስታይ እዩ። እዚኦም ሲ መጽሓፍቲ እንተ ኣተዎም፣ እንተተማሃሩ፣ እንተሓዙ ጽቡቕ እዩ ዝብል ዕግበት ነይርዎ ማለት እዩ። ብግዜ ደርጊ ምስ ኮነ ከዓ ጽቡቕ ክስታይ ነይሩ፣ ናይ መጽሓፍቲ ናይ ገለ ዕድላት ነይሩ። ዋላ ኣብ ሰምበል ካብ ቀዳማይ ስጋዕ ሻድሻይ ክፍሊ ንኽንምህር ነቶም ክስታይ ገሌና ብድሌትና ማለት እዩ ንምዘዝ ነርና። ኣነ ክብለኩም እኽእል እንግሊዝ ስለ ዝምህር ዝነበርኩ ብኡ እተን እንግሊዝ ዝተምሃርክወን ኣየጥፋእክወንን፣ ንርእሰይ ከማን ዝያዳ ሒዘለን ማለት እዩ። ኣብታ ኣጋ ናይ ዝወፃናላ ኮይና እምበሪ ካብ ኬንያ ነይሩ ብኮረስፖንደንስ ገለ ክስታያት ንክትምሃር። ሕጂ ናይ ኮንስቲቱሽናል ሎው ድዩ ገለ ክስታያት ባህ ኣቢሉ ንኸምኡ ስድራይ ከፊሎምለይ ብኸምኡ ክስታይ ጀሚረ ነይረ ኣብቲ ዝወፃናሉ። ሕጂ እዚ ናትና ዘሎ ስርዓት ናይ ኣስመራ መንግስቲ እዩ ክትብሎሲ ኣይግባእን እዩ። ኣካይዳ ናይ መንግስቲ ከዓ ኣይከይድን እዩ። ዝኣሰሮም ኣብ ቤት ፍርዲ ኣየቕርብ፣ ዝኣሰሮም ፈተውቶም ይኹኑ እዚ ቤተሰቦም ክበፅሕዎም ኣየፍቀድ፣ መወዳድርቲ የብሉን። እዚ ሲ ፈፂሙ ኣገባብ ናይ መንግስቲ ይኹን ናይ ፍትሒ ዝጎደሎ ስርዓት እዩ። ስለዚ ከተወዳድሮ ኣይትኽእልን ኢኻ። ኣብ ምግቢ ገለ እንድሕሪ ኮይኑ እቲ ምግቢ ብክልተ ክስታያት ትፍለ። ቀደም ብግዜ ፌደሬሽን ኣትሒዙ ብድሕሪኡ ዝቐጸለ ክሳዕ ኢትዮጵያ ጸቢቓ ተብሎ ደሓን ክስታያት ነይርዎ። ኣክቹዋሊ ኣብ ሓደ ግዜ ንእስላም ሓደ ግዜ ንክርስቲያን ስጋ ሓንቲ 100 ግራም ትኸውን ትመፀሉ እዋናት ነይሩ። ግን ኢትዮጵያ ምስ ኣበሎ እዚ ደኣኒ ቤት ማእሰርቲ ኣይኮነን፣ እዚ ሆቴል ኢሎም ሪኢኻ። እታ ሓንቲ ስጋ ትመፅእ ነበረት 100 ግራም ኣብ ክሳይ ተቐይርዋ ማለት እዩ፣ ኣብ ክልተ ሰሙን ገብርዋ ማለት እዩ። ክንደይ ሰብ እጋራን ከብዳን ድምብልብል ትብል ብማልኒትሪሽን ትሳቐ። ግን ካብ ገዛኻ ክመፀካ ሰለስተ ግዜ ንሰሙን ከዓ ይፍቅዱ ነይሮም። ሓንሳእ ይረኣዩኻ፣ ክልተ ግዜ ግን ኣይረኣዩኻን። So I hope መሊሰልካ። ጥዕና ቀፅል። ናይ ሆስፒታል ገለ ኸ ነይሩ? ሆስፒታል ትኸዱ ዝሓመመ? ኦ ያ፣ ሹር። ዋላ ኣብ እቲ ቤት ማእሰርቲ ውሽጢ ሆስፒታል ነይሩ። ክንደይ ዓራታውቲ ዝነበሩ ብቁፅሪ ይዝክረልካን፣ ግን ሓያለይ ሰባት ከደቅስ ዝኽእል ነይሩ። ዋላ እታ ዝወፃናላ ግዜ ኣነ ኣብቲ ሆስፒታል ነረ፣ ካብ ሆስፒታል ወፂአ ኣነ ኣብቲ ሆስፒታል ናይ ውሽጢ ሰምበል ቤት ማእሰርቲ ማለት እዩ፣ ክፍሊ ሕክምና። እወ፣ they take care of you። ሓዘት ኣለኻ እሞ ናባኻ ሓዘት። እታ ቋንቋ ናይ ስዩም ከመይ እያ? እታ ናይ ራሻ ቋንቋ ሳብ ቤት ማእሰርቲ ክኢሉ ወፂ ትበሃል ከመይ እያ እሳ ገርፅያ? ራሻ? ራሻ ቋንቋ ክእለት ነይርዎ እንዲ፣ I don't know፣ እዚኣ ብኣካል ኣይፈልጦን እየ። ፍሬንች ገለ ተወሲዱ ነይሩ ዝከረኒ እንተዘይተጋጌ። እዎ፣ ክእለት ነይሩ። ዋላ ኣነ ንባዕለይ እተን ዝርካበን ዓረብ ዝፈልጠን ኣብኡ ካብቶም ምሳና ዝነበሩ ብፆትና እሱራት ዝመሃሩኒ እየ ሒዘየን። ንዕኦም ከዓ ትግርኛ ገለ ንምህሮም ነይርና። ወልደ ዳዊት ተባሂሉ ገለ መሃር ነይሩ፣ ሪኦ ነይረ። እቲ ዝደለኻዮ ኢልካዮ ኣለኻ። መቸም ብዙሕ እንዲያ ከዓ ዝፅበ ኣነ፣ ምክንያቱ I have an idea, not only idea, I have full information ብዛዕባ እቲ ናይ ኣተኣሳስራኹም፣ ብዛዕባ ከመይ ስቃይ ከም ዝነበረኩም፣ ስለምንታይ ስዩምን ወልደ ዳዊትን ተፈላለዮም ኣብቲ ማእሰርቲ ማለት እየ። ስዩም ስለምንታይ ኣብ ዓዲ ኳላ ተሪፉ፣ ወልደ ዳዊት ንምንታይ ናብ ኣስመራ መፂኡ፣ እዚ ኩሉ እዚታት ሲ ኣለዎ ድሕረ ግንባር ናቱ፣ ብዙሕ ነገራት ኣለዎ። ግን ኣነ what I am not surprised ሕጂ፣ which I would be surprised of you፣ ኣብቲ ቤት ማእሰርቲ ሲ ክሳብ ክንደይ ደኣክል ቃልሲ ከም ዝነበረ ሓደ ካብኡ ሲ ክሕብረካ ምእንቲ ከም ኢንፎርሜሽን መዘኻኸሪ ክኾነካ፣ ደርጊ ሰዲድልኩም ነይሩ ታሽሙ እዚ ናይ ሃዋርያ፣ ናይ ለውጢ ሃዋርያ ዝበሃሉ። እንድሕሪ ደኣ ንስኻትኩም ኣብዚ ዘለኹም ከም እሱራት ናይ ፖለቲካ ለውጢ ትደልዩ ዝነበርኩም፣ እሞ ከዓ ንንጉሳዊ ስርዓት ከዓ ኣውዲቕናዮ ስለ ዘለና እሞ ኣንጻር ንጉሳዊ ስርዓት ዝነበርኩም፣ ሕጂ ግን ንሕና ናብዚ ዴስነት ኣቲና ኣለና እሞ ምሳና መፂኹም ንክትሰርሑ ሰውራኹም ከዓ ነፂግኩም ማለት እዩ። ብካልእ ኣዘራርባ ክንፈቕደልኩም ኢና ዝብል መፂኡ ሲ በዓል ወልደ ዳዊት ዝሃብዎ መልሲ ነይሩ። እቶም ኣብኡ ዝነበሩ እሱራት ትዝክሮም ኢኻ ንስኻ። ወልደ ዳዊት ተመስገን ጥራሕ ኣይኮነን ትፈልጥ እስኻ፣ እስኻ ነርካ፣ ተስፋይ ገረመድሂን ነይሩ፣ ታየ ኣባይ ነይሩ፣ ኢሳቅ ኣርኣያ ነይሩ፣ ፍጹም ኣይጸገብ ድዩ ገለ ዝብል ኣሎ፣ ካናዳ ኣሎ። እዞም ኩሎም እዚኦም ነይሮም እዮም። We had collected a lot of informations about how it was very tough። ክንደይ ከቢድ ከም ዝነበረ እቲ ቤት ማእሰርቲ ክሰይ ከዓ ቻሌንጅ ከም ዝተገብረ። ሎሚ እኳ፣ ሎም መዓልቲ ኣብ ፌስቡክ ዝረኣኽዎ ሲ ንወልደ ዳዊት ዝሰርዖ ሲ ስዉእ ሃይለ ወልደ ትንሳኤ እዩ። ኣብ ዩኒቨርሲቲ ኮይኑ ሕሹኽ ኢልዎ ሲ ኣብዛ ናትካ ስርያ ደይተእትዎ። እዚኣ ደሓን ንዓኻ ትምልከት ኣይኮነትን። ነቲ ኢንፎርሜሽን ክሳብ ክንደይ ይዛባዕ ከም ዝብለካ እሱ እዩ ሰሪዕዎ፣ እሱ እዩ ወዲዎ ይብሉ። ካልኣይ እውን ኣነ ሓደ ሕፉን ዝበሃል፣ ሕፉን ድዩ ዋላ መን እዩ? ድሩዕ ዳ ሃይለ ድሩዕ መንደለ እዩ ካልእ። ሃይለ ድሩዕ። ንሱ ወዳቢ ሕጂ ማለት እዩ። እሱ ወዲብዎ ንወልደ ዳዊት እሱ እዩ ወዲብዎስ ኣሰሊፍዎ ዝብል ጽሑፍ ኣሎ ኣብ ፌስቡክ። ካልእ እውን እንታይ ሪአ ነይረ መስለካ? ቅድሚ ሕጂ እዚ ኣብ ፓልቶክ ተዛረቦ እዩ እዚ ተኽለ ብርሃን ገለ ዝበሃል እዩ ማለት እዩ። እሱራት ደውፅኣቶም ሲ ተጋድሎ ሓርነት ኤርትራ እያ ኣይኮነትን። እቲ ናይ ሻዕብያ ፈዳይን ኣብ ውሽጢ ዝነበረ ዝወደቦ እዩ ይብል። እሱ ወዲቡ ይፈልጥ። ኣንተ ወይ ጠቂስካ ኢኻ ባዕልኻ። ስዉእ ኣብርሃም ተኽለ ብዝወደቦን ብዚ ናይ ደገ ዝነበረ ዝምድናታትን ኣብ ውሽጢ ዝነበሩ በዓል ንስኻን በዓል ወልደ ዳዊትን ማለትካ እዩ ዝገበርኩሞ ውደባ እዩ ዝኩሉ እዚታት ኣዓዊቱ ማለት እዩ። And that man was not at least ኣብቲ መስትያት ኣይነበረን፣ ኣብቲ ሻሻ ኣይነበረን። ግን ሕጂ ታሪክ ዝርዘር ስለ ዘየለ፣ ታሪክ ከዓ ዳይቨርት ይግበር ስለ ዘሎ፣ I am concerned about history። ብዛዕባ ታሪክ፣ ሓቀኛ ታሪክ ደልየ እየ ዝሓትት ዘለኹ። ስለዚ how terrible was it and what was your exercise in there? እንታይ ኢኹም ትገብሩ ነርኩም ኣብቲ ቤት ማእሰርቲ? ከመይ ኢኹም ነርኩም? ወልደ ዳዊት ክሳብ ክንደይ ዝኣክል ምሳኹም ኮፍ ይብል ነይሩ? ዋላስ ኣብ ሸላ እዩ ዝነብር ነይሩ? Why alone? ሃይለ ድሩዕ ደኣ ካብ ሜዳ እንዲ ኣትዩ? እሱ እንዲ ደኣ ዝያዳ ኣይሰለይትድ ክኸውን ዝግብኦ ዝነበረ? እዚ ኩሉ እዚታት እዚ ኣገባብ ኣሎ ማለት እዩ። ሓደ ካልእ ከዓ ዝረሳዕኻያ ፕሮባብሊ፣ ወልደ ዳዊት ተመስገን ስዉእ፣ መን ኢኻ ትብሎ? ስዩም ዑቕባንኪኤልን መጀመርያ ንላዕለዋይ ባይቶ ምስ ረኸቡ ክስለፉ ከለዉ ሳበ በምሓርኛ ይረዳዳእ ነይሩ ምስኦም። እንታይ ይብሎም ነይሩ መስለካ? እዚ ኣወዳድባናስ ኣሰራርዓናሲ ጽፉፍ የለን ይብሉ ነይሮም። እሶም ክሌም ይገብሩ ነይሮም፣ ወልደ ዳዊትን ስዩምን። ከመይ ደኣ ክኸውን ነይርዎ ኢልዎ። ብመልክዕ ናይ ሕብረተሰብኣዊ ኣወዳድባ፣ which means ሰራሕተኛ ከም ደርቢ፣ ሸቃላይ ከም ደርቢ፣ ሓረስታይ ከም ደርቢ፣ እቲ ተምሃራይን መንእሰይን ወደቂ ኣንስትዮን ከኣ ብናይ ሕብረተሰብኣዊ ዘይመሰረታዊ ደርብታት ክውደብ ኣለዎ። ህዝባውያን ማሕበራት ተባሂሉ ከኣ ክጽዋዕ ኣለዎ። ምሰልዎ ከም ርእይቶ፣ እሞ እዚኣ ትኽእልዋ ንስኻትኩም ኢኹም እሞ ሃየ ኪዱ ነስመራ ኢሉ እዩ ሰዲድዎም። This is what I was told። ካብ ፈርስት ሃንድ ኢንፎርሜሽን እየ ዝዛረብ ዘለኹ ሕጂ። እዚ ኩሉ እዚታት ከኣ ገረዝግሄር ትፈልጥ ኢኻ ጸቢቕካ፣ ምኽንያቱ you were the closest man ነዞም ክልተ ሰባት እዚኣቶም። That's why I said ሳልሳዮም ንስኻ ኢኻ ኔርካ ዝበልክዎ። ስለዚ እዚ ኩሉ እዚ ብምሉኡ ኣሰራርሓውን ኣብታ ቤት ማእሰርቲ ብፍላይ ዝነበረትኩም ሽግር፣ ደርጊ ነዚ ጉዳይ እዚ ከም ቅድመ ኩነት ኣምጺእልኩም ነይሩ እምቢ ከም ዝበልኩም፣ እዚ ኩሉ እዚ ተትዝርዝረልና ክሳብ ክንደይ ዝኣክል ብጾት ኤርትራውያን ተጋደልቲ፣ ኤርትራውያን ተቃለስቲ ንሃገሮምን ንመንነቶም ዋላ ኣብ ትሕቲ ጸላኢ ኮይኖም እምቢ ዝብሉ ምንባሮም ከም ዝሕብር ከም ዘረጋግጽን የረጋግጸለይ ስለ ዝኾነ ኢለ፣ መቸም ምሓተትኩ። ይቕሬታ፣ if you are not at ease፣ ደሓን ክትዘሎ ትኽእል ኢኻ። Thank you very much። ኦኬ፣ ምስዚ ሕጂ እስኻ ተሓሒዝካ ዘምጻእካዮ፣ ኣነ እኳ ዝያዳ ከማን ዓሚቑ ከይድ ኣለኹ ኢለኩም እኳ ዓንተወይ ፕሮጀክት ፍሪዶም ዝብል ክንገብሮ ስለ ተሰማማዕናሲ፣ ናብኡ ገጽኩም ክትቋምቱ ወይ ከዓ ክትከታተሉ ክሕብረኩም እየ ኢለ ነይረ። ግን ኣብዚ ክጥቀስ ዘለዎ እዛ ናይ ለውጢ ሃዋርያት ትብላ ኣነ ኣይነበርኩላ። ምናልባት ኣነ ዓዲ ኋላ ከለኹ እንተመፂኦም ኣይሃብነክሉ። ግን ኣነ ዝነበርኩሉ ስዉእ ወልደ ዳዊት ዝነበሮ፣ ታየባይ ዝነበሮ፣ ንሕና ሰለስቴና ከም ሽማግለ ኮይንና ከዓኒ ፅሒፍና ነቲ ናይ ሰምበል ሻለቃ ዝሃብናዮ። ኣብቲ ግዜ ደርጊ ምስ መፀ እቶም እሱራት ምሕረት ገለ ኢሎም ክሓቱ ይጅምሩ። ምሕረት ይወሃበና፣ ለውጢ ስርዓት ተገይሩ ኣሎ። ስለዚ ኣብ በዓል ዓዲ እንግሊዝ ንግስቲ ሓዳሽ ክሽየም ከላ ዶ ክትወልድ ከላ፣ መንግስቲ ክቕየር ከሎ ምሕረት ይገብሩ እዮም፣ ንሕና ከዓ ምሕረት ግበሩልና ገለመለ ብሉ ነይሮም። 21 ዲና 22 ንኸውን ግን ንሕና ዝፈጸምናዮ ገበን ስለ ዘይብልና ንሓቶ ምሕረት የብልናን ኢልና። ሕጂ ዝከረኒ እቶም ገሊኦም ቤተሰብና ዝኾኑና ድጓና ገለ ዝነበሩ ኣብ መንግስቲ ከም ዘለኹም ትፈልጡ ዲኹም? ክትቅተሉ ከም ትኽእሉ ትፈልጡ ዲኹም? እንታይ ትብሉ ኣለኹም? ገለ ብሉና። ንሕና ንብሎም ዋ እንታይ ድዩ ሞት እኳ ሓንቲ እያ። ኣብዚ ንሙት ኣብ ሜዳ ንሙት ፍልልይ የብሉን። ግን ዕላማኻ እሙን ምዃን እዩ እቲ ዘገድስ። ስለዚ ከምቶም ኣሕዋትና ኣብ ሜዳ ዝስውኡ ዘለዉ ኣብዚ ተተሰዋእና ሓላል እዩ። ስለዚ ንሕና ከምኡ ኢና ንብል ንበል። መፂኡ ሓተና ከምኣ ፅሒፍና ከም ዝሃብናዮ ዝክር ማለት እዩ። እዚ ሓደ ካብቲ ዋላ ኣብዚ ድሒርና ክንዛረበሉ እንደልዮ ናይ ትብዓት ናይ ሓደጋታት ምግጣምን ምውሳድን ንብድሆታት ከዓኒ ማዕሪኡ ኮይንካ ምርካብን ዝጠልቦ ነገር እዩ። እሱ ከዓ እቲ በኺሩ ዘሎ ሕጂ ኣብ ውሽጢ ኤርትራ ድሌት የብሎምን ማለት እኳ ኣይኮኑን። ሰላም ክረኽቡ፣ ፍትሒ ክረኽቡ፣ ከም ድላዮም ክኣትዉን ክወፁን፣ ግን እቲ ትብዓት ጎዲሉ ኣሎ ማለት እዩ። እቲ ፍርሂ ዝያዳ ዓዚዙ ኣሲሩ ሒዝዎ ኣሎ ነቲ ሰብ። ካብዚ ከይተጋላገለ ከዓኒ ንፋስ ናይ ሓርነት ከተንፍስ ኣይክእልን እዩ። ስለዚ ሲ ኣነ ብዕምቆት ብዙሕ ክሳይ ክኸዶ ዘይደልዮ ኣሎ። ከምዚ ዝበልኩም I'm quite sure ኣብዚ እንተልዮም እቶም ብፆትና ምሳና ዝነበሩ እውን ምስ ክንገብሮ ንደሊ ዘለና ሲ ዳርጋ ዝያዳ ክሳያት፣ ግን እዚ ናይ ውልቂ ክሳይ ስለ ዝኾነ ኩላትና ከዓ ነናይ ውልቅና ተመክሮን ታሪኽን ዝተፈላለየ ክኸውን ስለ ዝኽእል ብዙሕ ክሳይ ቅር ኣየብሎምን ንኸውን እናበልኩ እየ ዝዛረብ ዘለኹ። So እዚ ብሓደ ሸነኽ እዩ። ብኻልእ ሸነኽ ከዓኒ ከምቲ ዝበልክዎ ድሒሩ ብዙሕ ክስታያት ክመፅእ ዝኽእል ኣሎ። ብኡ ኢና እውን እኮ ላይቭ ክስታይ ክንሰዶ ንብል ዘለና። ከምዚ ሕጂ ሓዘ ትሓቶ ዘለኻን ካልኦት ዝሓትዎ ዘለውን ተኸታቲሎም ክሓቱ እሞ ብዕምቆት ከዓኒ ብትኽክል ክስነድ ስለ ንደልዮ ማለት እዩ። ብዙሓት እዮም ክሳይ ዝዛረቡን ዘውርዩን፣ ግን እቲ ሓቅታት ከም ሓቅታት እና ሓዝናዮ እንተኸድና ከዓኒ ፅቡቅ እዩ። ሕጂ ዋላ ነቲ ንፈልጦ ሓቅታት እኳ እዮም ሪኢኻ። ሕጂ ኢሳያስ ሲ ኢትዮጵያ ሰዲዳቶ ብካርቱም ገይሩ ዶ ብነፋሪት ገይሩ ድሓር ንከሰላ መፂኡ ገለገለ ኢሎም ዝዛረቡ ኣለዉ። እዚታት ኩሉ ሕጂ ኢሳያስ ስለ ንፈትዎ ዘይኮነሲ ሓሰት ስለ ዝኾነ ሓሰት እዩ ትብሎ ማለት እዩ። ኤኒወይ ኣብቲ ናቱ ክሳድ ድሓር ክንኣቱ ናብ ዝህልው ኩነታት ሓውለይቶ። ኦኬ፣ እቲ ገለ እቲ ትብሎ ዘለኻ መደብ ብዙም ገለሲ መደብ ጌርኩም ዲኹም? ቆፀራ ኣሎ ድዩ? መዓስ ክግበር ከም እዋ ክንሕብረኩም ኢና እቲ ስታርት ዝገብረሉ። ሕጂ ኣብ ምትእኻብ ኣሎ። እቶም ሰባት ከምዚ ዝበልኩኹም ኣብ ዝተፈላለየ ሃገራት ስለ ዘለዎ ዋላ ክፍለ ዓለማት ኩሎም ብሰዓታቱ ብዝጥዕም መንገዲ ክሳይ ጌርና እቶም መጀመርታ ክንከውን ንኽእል ተራኺብና ኣለና ምስ ተባህለ it's going to be announced ክንነግረኩም ኢና። እዚ መርበብ እዚ ሓደ ካብቲ ዝክሕበር መዲብናዮ ዘለና መርበብ እዩ። Thank you. All right. Okay. All right. መን እዩ? ነብሮ፣ ነብሮ ማይክ ናባኻ። ኦኬ፣ የቐኒየለይ ሓውለይቶ። ስማዕ ኩሉ ተስፋ ገብር። ምልክት እስካቡኒ ብዙሕ ስለ ዘይሕዘን። ስማዕ ኣለኻ። ኦኬ፣ ፅቡቅ። Thank you። ሰላም ሓው ገረዝግሄር ተወልደ፣ ከመይ ትኸውን? ኣነ ፍሳያስ ሞረሚ ካብ ሆላንድ። ፅቡቅ ጌርና ንፋለጥ ኢና። ዝሓለፈ ናይ ሎሚ 4 ዓመት፣ 5 ዓመት ገብር ክማን ኣብ ሎንዶን ተራኺብና ኢና፣ ዝክር ትኾንካ። Yeah, I remember. ብጣዕሚ ደስ ዝብል እዩ። ከምዚ ኢልካ ተመሊስካ እቲ ሕሉፍ ከመይ ነይሩ ንክትሪኦ ከለኻ፣ ብሕልፊ እቲ ሕጂ ዘሕልፎ ዘሎ ህዝብና ስቃይ ኣብ ማእሰርትን ኣብ ከልተትን በቲ ዝነበረ ኣብቲ እዋንቲ እቲ ዝነበረ ኣተሓሕዛ ካብቲ ናይ ስርዓት ሃይለ ስላሴ ወይ ከዓ ናይ ደርጊ ክተነፃፅሮ ከለኻስ ካብኡ ንታሕቲ ምዃኑ የሕዝን እዩ ዝበልካ፣ ብጣዕሚ የሕዝን። ሕጂ ምስኣ ኣተሓሒዘ ንኣብነት ዝሓለፈ ናይ ሎሚ 4 5 ወርሒ ኣቢላ ትገብር ብዛዕባ ናትካ ኣተኣሳስራ፣ ክትእሰር እንከለኻ ተኣሰርካሉ ዕለት ማለት እዩ። ተምሃራይ ኣብ ልኡል መኮንን ኣብ ዝነበርካሉ ሓደ ሓውና ሚካኤል ገረዝግሄር ተባህለ፣ ልክዕ ገረዝግሄር ተወልደ ከዓ ኣቡኡ ይበሃሉ፣ ኣባ ጥረግ ዝክሮም ትኸውን። ኣለኻ ድያ? ኣለኹ። ኦኬ፣ ክትእሰር ከለኻ ሻምበል ድዮም ዋላ መቶ ኣለቃ ናይ ፖሊስ ነይሮም፣ ንሶም እዮም ኣሲሮምኻ። ሕጂ እቲ ከኣስራ ኣይደልዩን ከም ዝነበሩ፣ ግን ክስታት ምስ በዝሐ ካብ ኣብ ኢድ ካልእ ዝበፅሕ ሲ ባዕለይ ከኣሰርኮ ይሓይሽ ኢሎም ከም ዝኣሰሩኻ። ሕጂ ሓደ ወዶም ኣሎ ኣብ ኣሜሪካ፣ ሚካኤል ኣባጥረግ ኢሉ ዝኣቱ ኣብዚ ኔትወርክ ብዙሕ ተዘክሮታት እዩ ዘለዎ። ካብቲ ተዘክሮታት ናይ ኣቦኡ ኣልዒሉ ንዓኻ ንስኻ ምስ ተኣሰርካ ንዕኡ፣ እወ፣ ንስኻ ምስ ተኣሰርካ ንሓደ 3 4 መዓልቲ ዝኣክል ምግቢ ምብላዕ ከም ዝኣበዮም። ሕጂ እቲ ወዶም ሓቲተዮም ይብል፣ እንታይ ኮንካ ኣቦይ ኢሉ ይሓቶም። ስቕ እስከ በል፣ ሓደ ቆልዓ ዕድመ ናትካ ዘለዎ ገረዝግሄር ተወልደ ተባህለ ኣብ ልኡል መኮንን ዝመሃር ኣሲረዮ ብናቱ ምክንያት ይስምዓኒ ኢሉስ ምግቢ ምብላዕ ኣብዮ ሰሙናት ይፀንሕ ብል። ካብኡ ከምኡ ምስ በለንስ ኣይተረዳእን ከም ዝሳሪዕዋ። ካብ መኣዝ ደኣ ንስኻ ኣቦይ ገረዝግሄር ተወልደ ስለ ዝኾነ ስለ ዝበልዎ፣ ካብ መኣዝ ደኣ ንስኻ ቤት ትምህርቲ ልኡል መኮንን ኣላ? ካብኡ ሓሪቑ ከምኡ ምስ በልክዎ ገሌታት ኢሉ ብዛዕባ ናትካ ታሪክ ኣተሓሕዛኻን ገሌታት ብምሉኡ ፅሒፍዎ ነይሩ ወዲ። ኣይረኣኽዎን ኣለኹ። ገለ ፎርወርድ ተገበርካልና ፅቡቅ እዩ። ሓቅነት ዘለዎ ክንራኸብ ኢና ፎርወርድ ገብረካ። ሕጂ ካብኡ ኣተሓሒዙ ብዙሕ ፅቡቅ ገይሩ ገሊፅዎ ማለት እዩ። እቲ ናትካ ኣተሓሕዛ እቶም ሰብኣይ ከመይ ከም ዝጓሃዩ ኣብ ህይወቶም ከዓኒ እታ ትሳቀዮም ወይ ከዓ ከም ሕማቅ መዓልቲ ዝርእይዋ ተምሃራይ እናከለካ ቆልዓ ኣብ ንእስነቱ ከምዚ ንክገብሩ ዘይደሊ ምንባሮም ብጣዕሚ ተሕዝኖም ከም ዝነበረት፣ ነቦይ ተሕዝኖ ከም ዝነበረት ኢሉ ብሰፊሑ ገሊፅዋ ኣሎ። ከም ዘለካ ኣብ ካናዳ ፈሊጡ ግን ኮንታክት ክረክበካ ከም ዘይረኸበካ እዩ ዝሕብር። ዝኾነ ብናቱ ደቴይል ብምሉኡ ክበካ እየ፣ ክሳብ ናይቲ ሰብ ወይ ከዓ እታ ፅሕፍቲ ኣበይ ከም ትረኽባ ክደልያ እየ። ኣብ ርእሲኡ ግን ክብለካ እወ፣ እቲ ፅንዓትኩም ብጣዕሚ እዩ ዝገርም። ኣንተ ወይ እውን ግርማይ ጠበቓ እውን ዝክር ኣቢልካዮ። ሕጂ ግርማይ ጠበቓ ክእሰር ከሎ ፅቡቅ ገይረ ይዝክሮ እየ ንባዕለይ። ሕጂ ቁሩብ ናይ ዕድመ ፍልልይ ይህልወና ይኸውን ምስ ግርማይ፣ ግን ኣጋጣሚ እሱ ምስ ፀጋይ እያሱ ይሰርሕ ነይሩ ኣብ ናይ ጥብቅና፣ ኣነ ከዓ ምስ ርእሶም ገብረሚካኤል ዝተባህለ ጠበቓ እየ ዝሰርሕ ነይረ። ሕጂ ምሸተ ምሸት ኣብ ቤት ፅሕፈተይ ይመፀኒ፣ እቶም ሰራሕተኛ ይኸዱ። ሕጂ ኣብተን ታይፕ መሽን ኣብኡ ዘለዋ ኮይኑ ይፅሕፍ ምሉእ ምሸት እዮም። እሲ እንታይ ከም ዝፅሕፍ ሓንቲ መዓልቲ ሓቲተዮ ኣይፈልጥን። ምናልባት ክህሉ ብዚ ተስፋ ይገብር ምሳና ሕጂ ብዚ ሓቲተዮ ኣይፈልጥን። ሻሂ ወይ ቡን ንእዝዝ ብስልኪ ጌርና ይመፀና፣ ንሱ ስርሑ ይገብር፣ ኣነ ካልእ ስራሕ ይገብር ማለት እዩ። ድሓር እዚ ኩሉ ክገብር ግን ኣነ ናይ ተቃውሞ ኹን ወይ ከዓ ናይ ውሽጢ ስርዕ ከም ዘሎ ግን ሓንቲ መዓልቲ ገሊፅለይ ኣይፈልጥ። እዚ ኩሉ ዕርክነትና ምሸተ ምሸት ብሓደ ንዘውር፣ ኣብ ቤት ፅሕፈተይ መፂኡ ኩሉ ስርሓት የካይድ። ሕጂ ምናልባት እቲ ስርሑ ዘካይዶ ዝነበረ ብናተይ ሕጂ ግምት ማለት እየ፣ እቲ ምሸተ ምሸት ይኹን ወይ ከዓ ዘድልዮም ዶኩመንትታት ዝፅሕፍዎ ዝነበሩ ኣብቲ ናቱ ቤት ፅሕፈት ተገይሮ በታ ታይፕ መሽን ከይፍለጥ ክኸውን ይኽእል ካብ ዝብል ግምት ኣለኒ። እንተልዩ ባዕሉ ምልሻ ክኾን ኣብዚ ሓደ ግዜ። እቲ ፅንዓትኩም ግን ወይ ከዓ እቲ ረእዩኒ ስምዑኒ ዘይብሉ እቲ ስራሕኩም ክሳብ ክንደይ ኣብቲ ሸዊት ዕድመኹም ማለት እዩ ወይ ኣብቲ ዝነበርኩሞ ከምዚ ቆራፅነት ወሲድኩም ካብ ንቤተሰብኩም ይኹን ዋላ ንኾነ ይኹን ኣሚንኩም ኣይተካፍሉን ኢኹም ነርኩም ጥራሕ ምስቲ ስሩዕ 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 ዝኾነ። ሕጂ ብጣዕሚ እዩ ዝገርመኒ። ሕጂ ክዝክሮ እንከለኹ ከመይ ነይሩ ነዊሕ እዩ ኣብዚ ከብሎ። ዝተረፈ ደሓን እቲ ናይ ትወዲ ክሰደልካ እየ። ንግርማይ ከዓ ሰላም ኢልካ ትብለለይ። እዚ እንዳልኩ ሪቴ ኣብዚኣ ይገልፅ። ሕቶ ተሊካ ግን ኣብኡ ሓትተኒ። ሰምዓካ። ኖ ኖ፣ ታንክ ዩ። ፅቡቅ ፍስሐ። ክሰደልካ እየ። All right, thank you. ኦኬ። ሆፕፉሊ ብትኽክል ፅሒፉ እቲ ወዲ ንሪኦ፣ ሓቂ እንተኮይኑ እዎ ክንብል ኢና ማለት እዩ። እንተዘይኮይኑ ከዓ ክንሪኦ ኢና። ሓቅነት ተልዮ ወሬኻ ኣነ ሓደ ካብቶም ስለምንታይ ኤርትራ ነፃ ክትወፅእ ኣለዋ ኢለ ብፅሑፍ ዝሃብክዎም እየ። ዋላ ነቶም ፖሊስ ዋላ ነቶም ፀጥታ ናይ ክስታይ ዋላ ቤት ፍርዲ እውን እወ ጀብሃ እወ ናፅነት እናበልኩ እየ ዝምጉቶም ነይረ። ግን ንኣሽቱ ነርና። እቲ ወዲ ከምቲ ኣቀራርቡ ወይ ከዓ እሱ ዝፅሕፎ ፅሑፋት ብዙሕ ይፅሕፍ ብዛዕባ ናይ ፀጥታ ከመይ ነይሩ ዋላ ካልእ ኩነታት ናይ ፍርዲ ቤት ይኹን ናይ ገለ ዕድመ ከምዚ ናተይ ዕድመ እዩ ዘሎ። ኣጋጣሚ ከማን ኣብ ነዊሕ ዳ ተጠፋፊእና ፀኒሕና እምበር ካብ ሓሙሻይ ክፍሊ ክሳብ ታሽዓይ ክፍሊ ዲና ገለ ብሓንሳብ ነርና ምስ ወዲ ኮንታክት እውን ገይረ ግን ኣይዘከርን። ግን እቲ ታሪክ ደምፅኦ በቲ ኣነ ዝፈልጦ ክሪኦ እንከለኹ ብዙሕ ሓቅታት ዘለዎ ኮይኑ ይረኽቦ። ዝኾነ ግን ናቱ ክስታይ ክበካ እየ፣ ኮንታክት ክገብሮ ንሱ እውን ክረኽበካ ከም ዝደሊ የርእየ። ኣይረኸብክዎን እምበር ኣብ ካናዳ ከም ዘሎ ሰሚዐ ኢሉ ኣብቲ ፅሑፉ ኣቕሚጥዎ ኣሎ። ኦኬ፣ ታንክ ዩ። ክሰደልካ። ኦኬ፣ ቻው። ኦኬ። ዖና፣ ዖና ናባኻ ሕጂ። ዖና ማይ ኣለኻ ዶ? ማይክ ናባኻ። ስማዕ ኣለኹ ዶ? ስማዕ ኣለኹ? እወ፣ ስማዕ ኣለኻ። ስማዕ ኣለኻ። ሓባ፣ ሓባ፣ ብጻይ ገረዝግሄር፣ እንኳዕ ደሓን መጻእካ። ኣብ ደሓን ጸናሕካ። ብሓጺሩ ክልተ ነገር ኣለዋ ንኣይ ኩሉ ሳዕ ሕርኽርኽ ዝብላኒ። ንሰን ካብዚ ናይ እስሪ ቤት ቁሩብ ውፅእ ዝበለ እዩ፣ ግን ኣብ ከተማ ቁርደት ንኣብነት መጀመርያ መሪሕነት ህዝባዊ ግንባር ምስ መፀ፣ መንግስቱ ሃይለማርያም ይፍክር ነይሩ፣ ነቲ መሬት ናፃ ወፂኡ ዘሎ መሬተይ ሒዞሞ ዘለዉ ክመልሶ እየ እንዳበለ ክፍክር እንከሎ ኣኼባ ተገይሩ። ሕጂ ቶቲልን ረመዳን መሓመድ ኑርን ክልቲኣቶም ቃል ኣትዮም ኣብቲ ቅድሚ ህዝቢ፣ ኣነ ኣብቲ ጸጥታ ናይ ማሕበር መንእሰይ ነይረ። ኣብዘን ዝመጻ ዘለዋ 3 ወርሒ ሳልሳይ ሓይሊ ሳበ እንተደለ ምስ ተሓኤ ይተሓወስ፣ ተደለ ምስ እንዳ ሳበ። ካብኡ ሓሊፉ ክህረም እዩ። ሓባር ኮይና ክንሃርሞ ኢና፣ ምክንያቱ ጸላኢና ዓዲ ክመልስ ዝደሊ ስለ ዘሎ ዝብል ስምምዓት ኣመሓሊፎም። ድሕሪኡ እቲ ውግእ ኣብ ዶብ ኮይና ክንከላኸሎ ኢና ኢሎም ቃል ኣትዮም። ነቲ ዝበዝሕ ማለት ዶብ ሰለስተ ርብዒ መሬት ኤርትራ ተሓኤ ትውንኖ ከም ዝነበረት ኣብቲ ቃልሲ እውን ዝፈልጥ ኣይኮነን፣ እዚ መንእሰይ ክፈልጥ ኣለዎ። ሕጂ ጸላኢ ምስ መጸ ኣብቲ ውግእ ነቲ ቃል ዝኣተውዎ ኣብ ዶብ ክዋግኡ ኣይመጹን። ካብቲ ግዜ እቲ ጀሚሮም ሻዕብያ ወይ ከዓ ኢሳያስ መደብ ነይርዎም ማለት ድዩ? ምስኣ ተኣሳሲራ ትኸይድ፣ ዒላበርዒድ ክልቲኡ ውድባት ብሓንሳብ ናጻ ኣውፅእዋ። እቲ ብኡ ዝነበረ ኣታዊ ጸባ ይኹን ወላ ፍሩታ ይኹን ኣብ በቦታ ክሓልፍ ብኸረን ንተጋድሎ ሓርነት ኤርትራ ምሕላፍ ከሊኦማ። መንእሰያት ካብ ተሰነይ ካብ ዝተፈላለ ቦታታት ኣምፂእና ጽርግያ ተኳዒቱ ካብ ሓሊመንተል ንሓጋዝ ዘወርድ መኻይን ህዝባዊ ግንባር ግን ብከተማ ቁርደት ብናፃ ንሱዳን ዝኣትዋን ዝወፃን ኣብ ቁርደት እዩ ነይሩ መዕረፊአን። ስለምንታይ ሕጂ ተሓኤ እዚ ማለት ሸለል ትብሎም ነይራ ንኣታቶም ኣካል ናይ ህዝቢ ስለ ዝኾኑ ወላ ፍልልያት ሃልወና ተባሂሉ እዚ ነገራት እዚ ይረአ ነይሩ። ስለምንታይ ኣብቲ ህዝባዊ ግንባር ትገብሮ ዝነበረት ነገር ትርር ዝበለ ሕጂ ናፃ ምስ ወፀ ኸረን ዝኾነ ወዲ ኸረን ከረን ክኣቱ ይከኣለን። ኣብዚ ንሻዕብያስ ብጣዕሚ እቲ ትገብሮ ዝነበረ ስጉምቲ ባይታታት ዝፈጥረላ ነይሩ እቲ ናይ ተሓኤ፣ ብፍላይ ኣብዚ ናይ ዶብ። ካብኡ ጀሚሩ ገለ ነገር ከም ዝነበረ ስለምንታይ ክትበፅሖ ኣይከኣለትን ጀብሃ? ንበይና ሰለስተ ወርሒ ተዋጊኣ ንሶቶም ጎይላ ይገብሩ ነይሮም ኣብ ኣከለ ጉዛይ። ኣብዚ ግን ዝሕጭጩ ብዙሓት ሰባት ኣለዉ። እዚኣ እንተ ትትንክፋ ደስ ምበለኒ። ኦኬ። ገለ ካባይ ንላዕላይ ክዛረብሉ ዝኽእሉ ይህልው ደኾን ኣብዚ ገዛ እንተሊኹም ሓቦ በሉ መልሱ። ግን ንሱ እቲ ዘሕዝን ኣካል ናይቲ ታሪኽና እዩ፣ እዚ ክትገልጾ ዝጸናሕካ። ግን እቲ ዕግበት እንታይ ነይሩ? ንሕና ንሕና ኢና፣ ንሳቶም ንሳቶም እዮም። ንሕና ንህዝብና ከምቲ ንሶም ዝገብርዎ ክንገብሮ ኣይንደሊና ዝብል ኣረዳድኣታት ነይሩ እዩ። ንሳቶም ንሜዳ ክብሕትዎ ይደልዩ ምንባሮም ጥርጥር የለን። ግን በዚ መልክዕ እዚ ሲ እቲ ናትና መሪሕነት ከም ሓደ ቦዲ፣ ከም ሓደ ኣካል ርእይዎን ብኡ መሰረት ከዓ ገጢምዎን ክበሃል ኣይከኣልን እዩ። ብናተይ ዕግበት ከማን ሓደ ካብቲ ጉድለታትን ናብ ውድቀት ዘብፅሓና ነገርን እቲ ኣብ ውሽጢ ጀብሃ ዝነበረ ናይ ስልጣን ቁርቁስ ኣብ መንጎ እቲ መሪሕነት ነዚ ሓደጋ እዚ ብግቡእ ርእዩን ኣለልዩን እዛ ውድብ እንተሃለወት ምዃና እቲ ስልጣን ዝደልዮ ክረኽቦ ዝኽእል ዘይምግንዛቡን ካብዚ ዝምንጩ ከዓኒ ይበሃል እንዶ ሪኢኻ፣ ኢብራሂም መሓመድ ዓሊ፣ ስዉእ መላእከ ተኽለ፣ ቶቲል ገለ ክመርሕዎ ከለዉ ክድፋእ እንከሎ እቲ ሰራዊት ሲ ፈሸሉ መደኒን ይብሉ እቶም ናይ ዓብደላ ደገፍቲ ይበሃል ማለት እዩ። በዓል ዓብደላ ክመርሕዎ እንከለዉ ከዓኒ ፈሸሉ ዓስከሪን ይብሉ እቶም ካልኦት ይብሉ ማለት እዩ። ኣነ ብኡ ስለ ዘይነበርኩ እዚ ብትኽክል ከምኡ ይበሃል ዶ ነይሩ ይበሃልን ክምስክረሉ ይክእልን። ግን ካብቲ ዝነበረ ኣካይዳታትን ካብቲ ዝነበረ ኣሰላልፋን እንተተባህለ ከማንሲ ዘገርም ኣይኮነን። እቲ ዘገርም ነገር ሓደ ኢድ ኮንካ ንህላዌኻ ክትከላኸል ዘይምብቃዕ እዩ። ሪኻ እቲ ገለ ሸነኽ ነታ ጀብሃ ሲ ገለ ኣካላ ናይ ካልእ ኣካል ገይሩ እንድሕሪ ርእይዎ ሽዑ እቲ ሕማም ተለቢዱ ኣሎ ማለት እዩ። እሱ እቲ ናብ ውድቀትን ናብ ገለን ከብፅሓካ ዝኽእል። ስለዚ ሲ ሓባራዊ ሚዛንን ሓባራዊ ረዳድኣን፣ ነቲ ሓደጋ ከዓ ማዕር እዩ። በዚ ደርጊ ኣሎ፣ በዚ ሻዕብያ ኣለዉ፣ እዚኦም ከምዚ ሕልንኦም ከምዚ ስለ ዝኾነ ድማ ንሕና እንታይ ክንገብር ኣለና ዝዓይነቱ ክሳይ ኣይበቃዕናየን እየ ዝብል ኣነ። እንታይ እሞ ክትብሎ ኢኻ? ሕጂ ክትሪኦ እንከለኻ ሲ፣ ኦፍ ኮርስ ንሕና እቲ ዝካየድ ዝነበረ ሓደጋታት ኣብ ቅድሚ ዓይንና እዩ ዝፍፀም ነይሩ። ኣነ ብሓማሴን ነይረ 75 76 ዝነበረ ግዜ። And ኣብኡ ነካይዶ ዝነበርና ርክክባት፣ እመንዎ ይትእመንዎ፣ ንሕና ሓንቲ ሓይሊ ሒዝና ንመፅእ፣ ምስ ናቶም ሓይሊ ንእከብ። ኣብ ውሽጥና ዝኾነ ሰብ ድላዩ ክዛረብ ይኽእል ነይሩ ካብቲ ኣባል ናይቲ ሓይሊ። ኣብኦም ካብ ሰለስተ ሰብ ንላዕሊ ዝዛረብ የለን። ንሳቶም ከዓ ወይ እቲ ናይ ፀጥታ እዩ፣ ወይ እቲ ናይ ፖለቲካ እዩ፣ ወይ እቲ ሓላፊ ናይታ ክስታ እዩ። ስለዚ፣ እዚ ካይዳታት እዚ እናበዝሐ ምስ ከደ፣ ደረጃ ንቕሓትና ንቕሓትኩምን ክመጣጠን ኣለዎ፣ ሓደ ክንከውን ይብሉና ማለት እዩ። ወሓንቲ ዘይብሎም ንቕሓት ልዕሌና እዩ። ስለዚ እቲ ሰብ እንታይ ክብሎም ጀሚሩ ማለት እዩ። እሞ የሕቁፉና ክንነቅሕ ገለ ክብልዎም ጅምሩ፣ ከላግፅሎም ጀሚሮም ማለት እዮም ተጋደልትና። ኣብ ከበሳ ዝነበረ ተጋዳላይ፣ ነዚ ኣብ መታሕት ዝነበረ ተጋዳላይ በበይኑ ነይሩ እቲ ኣረዳድኣ። ምክንያቱ ከበሳ ዝነበረ ብቐረባ ምስኦም ስለ ዝውዕል ስለ ዝሪኦም፣ እቲ ናቶም ሕልናታትን ድሌታትን ናይ ሓድነት ከም ዘይነበረ ቀልጢፉ እዩ ክግንዘቦ ዝኽእል። እቲ ብመታሕት ዝነበረ ግን፣ ብጉድለት ናይ ጀብሃ ሓድነት ይግበር ከም ዘየለ ገይሩ ዝርድኦ ብዙሕ እዩ ነይሩ። ምናልባት ከማን ስልኳታት ናቶም ነይሩና ክኸውን ይኽእል። ሕጂ እቲ ሰብ እንታይ ይብል ነይሩ መሲሉ፣ ካብ ከበሳ ዝነበረ እንታይ እዚኣ መሪሕነት ብዛዕባ ህዝባዊ ሓይልታት ክትዛረብ ግዜኣ ተሕልፍ፣ ነዚ ሓይልታት ስቕ ኢላ ዘይተቐይሮ፣ ኣብዚ እንተመፂኦም እዚኦም ባዕሎም መረድእዎም ነይሮም እንዲዮም፣ ባዕሎም መምሃርዎም ነይሮም ይብል ነይሩ። ስለዚ ሲ ኣነ፣ ተረድኦ ናተይ ከምዚ ዝብለካ ዘለኹ እዩ ማለት ሲ፣ ኣይበቃዕናዮን። ብደረጃ መሪሕነት ሓደ ኮይንና ንሓደጋታትና ለሊና ክንገጥም ኣይከኣልናን። ንሱ እዩ እቲ ቀንዲ ሽግርና ዝብል። ዋላ ነቶም መራሕቲ እውን እብሎም ነይረ ድሕሪ እዚ ክሳት። That's my point of view። ጌጋ ክኸውን ይኽእል እዩ፣ ግን ከምኡ እዩ ኣረኣእያ ናተይ። ወዲአ ኣለኹ። Thank you, thank you. ኦኬ፣ ዑና ወዲኻ እኒኻ፣ ውረድ በል። ኦኬ። ሕጂ እንታይ ንገብር ስለካ፣ እዚኦም ክልተ ኣለዉ ዝሓቱ እሞ፣ ምናልባት ኣብታ ካልኣይቲ ክፍሊ ክንከይድ እየ፣ ኮለልና ንድሕሪት እንዲና ተመሊስና ዘለና። እታ ቀንዲ ዕላማኻ ናይታ ሰምበል እያ፣ ሰምበልን ዓዲ ኳላን እያ። እሞ ብኣ እንተሓዝካዮም ንስኻ ጽቡቕ። እዋ፣ ከምኣ ክንሕዞም ኢና ካብ ሕጂ። ስለዚ ኣብቲ፣ እቲ ሕጂ ብድሕሪኡ ኔክስት ቶፒክ ኣላ፣ ብሬክ ጌርና፣ ብሬክ እንድሕር ደሊኻ፣ ብሬክ እዋ፣ ወሲድ። እንተ ከማን ክንሸይን ደሊና ኣለና። Thank you። እዋ፣ እዋ። ናይ 5 ደቂቃ ሃበና ድሓን። ኦኬ፣ 5 ደቂቃ ዕረፍቲ ንወስድ፣ ብድሕሪኡ፣ ክልተ ኣለዉ፣ ሃገራውን ኤክዞዶስን ኣለዉ። ኦኬ፣ ሕቶ ሕራይ። ኦኬ፣ እሞ ዕሪፍካ ትመጽእ ዶ ሕጂ? 5 minutes ናባና። ሕራይ፣ ሕራይ። ኦኬ፣ ኦኬ። ኦኬ። ተመሊሰ ኣለኹ ሓውለይቶም። ኦ፣ መጺኻ ኣላ፣ ኦኬ። ኦኬ። ኦኬ፣ ድሕሪ ተመሊሱ እሞ ከብሎ። ኦኬ፣ ሰላም ክቡር ሓው ገብረ እግዚኣብሔር፣ እንኳዕ ደሓን መጻኻ። ጽቡቕካ ክንሰምዕ ጸኒሕና። ኣነስ እቲ ሕቶይ እንታይ እዩ? እዚ ምሳይ ይነብር ኣሎ ኢልካዮ፣ እቲ ንዓኻ ዘእሰረካ ሰብ። ነዚ ሰብ እዚ ይቕረ ክትብለሉ ዘብቅዓካ ሲ፣ ሓይሊ ወይ ስትሬንግዝ ክትሕብረና። ማለት እዚ ሲ ሓደ ንገዛእ ርእሱ ካብቲ ሕጂ ህግደፍ እንተ ብደልየቶም እንተ ብዘይድልየቶም ኣብ ልዕሊ ህዝቢ ኤርትራ ዝሕጋዊ ምዃኑ ፈንፊኑ ዓመት ዝመረጸ ማፍያ ስርዓት ኢሳያስ ዝገብሮ ዘለውን፣ ሓደ ካብቲ ንዓካ ዝገበርካዮ ክንመሃሮ ኣለና ዝብሎ፣ ኣነ ንእሽተይ ሰብ ኮንኩ ትብሎ ዘለካ ታሪክ ጥራይ ክፈልጦ ዝኽእል እምበር ብዙሕ ዝፈልጦ የብለይን። ስለዚ ብዛዕባ ናትኩም እቲ ታሪክኩም ሓደ I think ብግቡእ ክትፅሕፎ ኩልኩም እዞም ዘለኹም ዝሓሸ ነይሩ። ምክንያቱ ቴክኖሎጂ ዋላ ካብ በዓል ዙም፣ ዩቱብ ካልእ እውን ኣብዚ ግዜ እንተሃለወ ሓደ ካብቲ ናይ ዘለናዮ መድረክ ሕማቕ ፀገም እንታይ እዩ? እዚ ኤሌክትሮኒክ ስታንዳርዳይዝ ስለ ዘይብሉ ፅባሕ ካልኦት ከማን ክሪእዎ ኣይክእሉን እዮም። እታ ረብሓ ናይ መፅሓፍ እንታይ እያ? ኩሉ ሻዕ፣ ህልውቲ እያ። ማለት ናብ ዝኾነ ሜድዩም ከዓ ክትቅይሮ ዝኽእለካ ስለ ዝኾነ I think ኣነ ብናተይ ለበዋ ንዓይ እቶም ዘለኹም ኩልኹም በብዘለኩም ንኩሉ ክትፅሕፉ ሓደ ሰብ ኣይክእልን ይኸውን። በብዘለኩም ግን ነናሃኩም ፀሓፍዎ፣ ብሓባርካ እንዳተኣራረብኩም ብመፅሓፍ ደረጃ ተተቐምጥዋ ዝሓሸ ኮይኑ ይስምዓኒ። ቅሬታ ግበርና ኣብቲ በዚ ዙም ጥራይ ወይ እውን ብዩቱብ ጥራይ ሓሊፉስ እኹል ኢልኩም ከይትርእይዎ ተስፋ ገብር። ግን እንታይ እዩ ንዓኻ ከብቅዓካ ዝኸኣለ? ነዚ ሰብ እዚ ስኻ ምሕረት ጌርካሉስ ሕጂ እውን ኣብ ፍትሒ ምህላው ጠጠው ኢሉ ምህላው ትሕጎሰሉ ከም ዘለኻ ርእየካ እሞ እንታይ ክንምሃር ንኽእል ዝብል ኣነስ ካባኻ ደልየ ክሰምዕ ደ ይቐኒየለይ። ኦኬ፣ ፅቡቅ። እታ ቀዳመይቲ ነገር እንታይ መሲሉካ፣ እቲ ሕድገት ንባዕልኻ ምዃኑ ምርዳእ ኣለዎ የድሊ ይመስለኒ። ኣነ ሕጂ ሲ እቲ ሰብ እንታይ ይስምዖ ሓንቲ ኣይፈልጥን እየ። ንምንታይ ዋላ ብኣካል ተራኺብና እኳ ኢና፣ ኣዕሊልና ኢና እውን፣ ዋላ ኣብ ገዝኡ ከይደ እውን በሊዐ ሰትየ ኣለኹ ምስ ስድራይ። ግን ኣነ ኣየልዓልኩሉን ነታ ጉዳይ፣ ንሱ ፈፂሙ ኣየልዓላን። ኣነ ብዚ ምስ መፃኹ ብዚ ካናዳ መፂኡ ሰሚዑ ኢሉ ስልኪ ደዊሉለይ። ኣነ ብውሽጠይ ቀደም ገዲፈሉ ስለ ዝነበርኩ እዚ እንታይ ይድውለለይ ኣሎ ገለ ዝብል ሓሳብ ኣይመፀንን። ከምዛ ናይ ቀደም ዝፈልጦ ዝነበርኩ እሞ ሓንቲ ዘይገበረኒ ተቐቢለ ኣልዒለ መሊሰሉ። I think ተተባቢዑ ንሱ ከዓ ከምኡ ብቲ ኣመላልሳይ ቂምታን ቅርሕንትን ገለን ከም ዘይብለይ ተረዲእዎ ማለት እዩ፣ ቀፂልዎ ማለት እዩ። ግን he never asked me ብዛዕባኡ ኣነ እንታይ ተሰሚዕኒ፣ ከመይ እዩ ከምዚ ገይረካ ከለኹስ ከመይ ገይርካ ከምዚ ቢልካ ገለ ኣይበለኒ። እንተዝብለኒ ከማን ምነገርክዎ። ኣብቲ መጀመርያ ሕርቃን ነይሩኒ፣ ነድሪ ነይሩኒ ኩሉ። ድሓር ግን ሓንቲ ግዜ እታ ክስታይ ትብል ነገር ናተይ ሸነኽ ጉድለት፣ ኣነ ባዕለይ ኣብ ገዛይ እንተዘይሓድርሲ ዋላ መሪሕዎም እንተመፀ መዓስ ምተተሓዝኩ ነይረ ትብል ሓሳብ ምስ መፀትኒ ሽዑ ንሽዑ ከምዚ ዓብዪ ፆር ኣብ ዝባነይ ዝነበረ ዝተቐንጠጠ ኮይኑ ዝሰሚዕኒ ማለት እዩ። ካብኡ ንድሓር ከዓኒ ላስ እሱ ክሳይ እውን ኮነ ኢሉሲ ዘበሎ ኣይኮነን ተታሒዙ፣ ግን ኣይከኣሎን ማለት እዩ። ኣብቲ መርመራታትን ኣብቲ ክስታይን ከነውፅኣካ ኣብ ልዕሊ እዚ መስከር ገለመለ ምስ በልዎ ክስታይ ኮይኑ ክኸውን ይኽእል እዩ ይብል ማለት እዩ። እቲ ነፍሱ ፈትዩ ማለት እዩ ዝያዳ ካባይ። ስለዚ ድማኒ ናብ ከምኡታት ክስታያት በፂሑ ማለት እዩ። ግን ኣነ ብውሽጠይሲ እቲ ናተይ ጉድለት ብምርኣይ ሓደ፣ ካልኣይ ከዓኒ እቲ ሕርቃንን ቂም በቐል ገለ ምሓዝ ንጥዕናኻ ከማን ፅቡቅ ከም ዘይኮነሲ ርዱእ ነገር ኢና። ዋላ ኩሎም እዞም ናይ stressful situations ክሳይ ዝመራመሩ ሰባት ዝብልዎ እዩ። ስለዚ ሲ ንሕና ከምኡ ክንገብር ንጠቕምና እዩ፣ መጀመርያ ንነብስና እዩ። ኣነ እንተዝሓተኒ ከማን ከምዚ ዝብለኩም ዘለኹ እየ ምበልክዎ ማለት እዩ። ኣነ እንታይ ከማን ክፈልጥ ባህ ምበለኒ ማለት እዩ። ንሱ እንታይ ተሰሚዕዎ እዚ ኩሉ ክስታያት ሓሊፍና ሲ ኣነ ሓንቲ ከየልዓልኩሉ ጥራሕ ሓንሳእ ኣይኮናን ተራኺብና፣ ብዙሕ ግዜ ተራኺብና ኣለና። ግን ዋላ ሓንቲ መዓልቲ እውን ኣልዕለሉ ይፈልጥን እየ፣ ከልዕለሉ እውን ኣይደልን እየ። ዋላ ድሕሪ ሕጂ ባዕሉ እንተልዒልዎ ግን ክሰምዖ ምደለኹ ማለት እዩ። ንሱ ከመይ ይሪኦ ግን ኣነ ብውሽጠይ የብለይን ዋላ ሓንቲ። ኣብቲ ጉዳያትና ከዓ ነቲ ዝለዓለ ነገር ክንርኢ ኣለና። ኣነ ሕጂ እዚ ሰብ እዚ ሲ እንታይ ረብሓ ኣለኒ ስሙ እንተ ደወንክዎ፣ እዚ ሕጂ ዝቃለስ ዝመስል ዘሎስ ከምዚ ዝገበር ግደፍ ከምኡ ሲ ዋላ ኢዶም ንፀላኢ ሂቦም ዝነበሩ ተመሊሶም ዝተቃለሱ ብዙሓት እንዲዮም። ስለዚ I think እቲ ሕልናና ነቲ ዓብዪ ስእሊ ምርኣይ እንድሕር ኮይኑ ንሃገርና ዝጠቕማ እንታይ እዩ ኢልና እንድሕር ናብኡ ጥራሕ ኣተኪርና ክንፈትሖ ዘይንኽእልን ክንሰግሮ ዘይንኽእል ፀገማት ይኹን ዘይምርድዳእ ክህልወና ኣይክእልን እዩ በሃላይ። ካብዚታት እየ ዝነቅል። ተስፋ ገብር በሪሁልካ ክኸውን። በሪሁለይ፣ ይቐኒየለይ። ብሓቂ እቲ ሰብ ግን ድኻም ኣርእዩ ኮይኑ ይስማዓኒ ማለት ክሓት ከብለካ ነይርዎ። ንዑ ጥዕና እዩ፣ ንስኻ ጥዕና ዝገበርካ ሶሳት ኣንታ ከምዚ ገይረካስ ከምዚ ክትረኣየንስ ይስማዓኒ ኣላ እሞ እዚኣስ ከመይ ትረኣየካስ ክብለካ ነይርዎ። Thank you. Welcome. ናብኣ ከለኻ መን ጎይቶም ሓተካ ኣሎ። ከም ትፈልጥ ከይፈልጥ ድዩ ንሱ? ኦፍ ኮርስ ኣብ ቤት ፍርዲ እንዲ መፂ መስኪሩ ጎይቶኦም። ድሕሪ 3 ወርሒ እኳ ኣብ ልዕሊ ኣነ እናረኣኽዎ፣ እቶም ካልኦት ምሳና ዝነበሩ እሱራት እናረኣይዎ መስኪሩ እኳ እዩ ከይዱ። ኣክቹዋሊ ኢፍ ኣይ ቴል ዩ እቲ ዲቴይልስ ቀሊል ክሳይ ኣይኮነን። ንኣብነት እቶም መርመርቲ ሒዞማ ዝነበሩ፣ እቲ ሰብኣይ ዝተቐተለላ ምሸትሲ፣ እዚ ሰብ እዚ ኣብ ቤት ፍርዲ መፂኡ፣ እቲ ሰብኣይ ሰዓት 8 ሰዓት 9 ገፂ እዩ ተቐቲሉ። እዚ ሰብ እዚ ከዓ ኣብ ቤት ፍርዲ መፂኡ፣ ገረዝግሄር ምስ እከለ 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 ብሓንቲ መኪና ንዓይ ኣውሪዶሙኒ ናብዚ ከይዶም ይብል ማለት እዩ። ሕጂ እሱ ኦፍ ኮርስ ስለ ብኡ ዘይነበረ ነይረ ከምዚ ብሓደ ኮይና ከምዚ ጌርናዮ ክብል ኣይክእልን እዩ። ግን እዚኣ እንታይ እያ ተምፅእ? እንድሕሪ ብዛ ሰዓት እዚኣ ምስኦም ነይሩ፣ እዚ ነገር እዚ ክፍፀም ከሎ ከዓ እሳቶም ተፈፂሞሞ እሱ እውን ምስኦም ነይሩ እያ ትመፅእ ማለት እያ። ሕጂ ኣነ ግን ዝወለደት ትለዲ ኢለ እታ ሓቂ እታ ዝብላ ዘሎ ንሱ ጌጋ ምዃናን ኣነ እቲ ሰዓታት ዝበሃል ዘሎ ኣብ ካልእ ቦታ ከም ዝነበርኩ ኣርባዕተ ሓሙሽተ ሰባት ከዓ ዝተፈላለዩ ከም ምሳይ ዝነበሩ ክምስክሩ ዝኸኣሉ ምውሃበይ፣ and those people ኣርባዕተ ካብቶም ሓሙሽተ ቤት ፍርዲ መፂኦም መስኪሮም እዮም ክትፈልጡ። And እቲ ሕቶ ክልተ ኣኽበርቲ ሕጊ ነይሮም፣ በራኺ ከልከልን ወዲ ሓንኪልን ዝተባህሉ። ክልቲኦም እዚኣቶም ክንደይ ሕቶታት ይሓትዎም ነዞም ክምስክሩ ዝመፁ። ግን ናይ ኩሎም በበይኑ እዩ እቲ እታ መዓልቲ ቀዳም እያ ነይራ። ስለዚ ክንደይ ቀዳማት ንድሕሪት ተመሊሶም ኣበይ ነርካ ብልዎም ማለት ኣይንዝክርን እብልዎም። እሞ እዛ መዓልቲ እዚኣ ደኣ ከመይ ጌርካ ትፈልጥ እሳ ምዃና እቲ ምሳኹም ንሱ ዝነበረ ዝብል ሕቶ የምፅሎም ማለት እዩ። ሕጂ ንኣብነት ሓደ መምህር እዩ ነይሩ በረኸት ሽሙ፣ ይብሎም ኣነ ንመጨረሻ ግዜ ዝረኣኽዎ ሲ ደሞዝ ክቕበል ኢለ ኣስመራ መፅአ ሸዓ ነይራ። ስለዚ ብድሕሪኣ ምስ ረኣኽዎ ብጋዜጣ ብገለመለ ወፂኡ ከመይ ገይሩ ደኣ ክኸውን ይኽእል እዚ ምሳይ እንዲ ነይሩ ኢለ ይብሎም ማለት እዩ። ሓደ በየነ ንብሎ እዩ ነይሩ። ስድራይ ንቐብሪ ስለ ዝኸዱ ናይቲ ሰብ ኣብ ጋዜጣ ምስ ረኣኹ እሞ እዚ ደኣ ምሳይ ነይሩ ሽዑ ኢለሲ ዘኪረ ካብ ሽዑ ትሒዙ ብሩህ ነይሩ ንዓይ ይብሎም ማለት እዩ። እቲ ሓደ ካብ ገሬ ብሽግለታ ወሲደ ሳንታ ፋሚልያ መሃር ነይረ፣ ኣብ ቤት እንዳ ሻሂ ገዲፈዮም ካብኣ ወሲደ ኣብኣ ከዓ ተመሊሰ ይብል ማለት እዩ። ከምዚታት ኢሉ ብኡ ሕጂ ኣነ ዕድል ዝገበርክዎ እቲ ማእከላይ ዳኛ ኢትዮጵያዊ ነይሩ፣ ኮሎኔል፣ ፍርሃት የብሉን። ኤርትራዊ ተዝኾን ፈሪሁ ከማን የሕልፈካ ኣብቲ ዝነበረ ግዜ። እሱ ግን ካብዚ ክሲ እዚ ነፃ ኢሉኒ፣ ካብቲ ናይ ቅትለት ውዒሉ ነይሩ ኢሎም ዝኸሰሱኒ ነፃ ኢሉ በቲ ካልእ 20 ዓመት ኢልውኒ ማለት እዩ። So he knows፣ ፈልጥ ድዩ ንትብል ሕቶ ሲ ኣፀቢቑ ፈልጥ። ምክንያቱ ጥራሕ ብውሽጢ ውሽጢ ምሃብ ዘይኮነስ ኣብቲ ቤት ፍርዲ መፂኻ ምስካር እውን ስለ ዝነበረታ። ሆፕፉሊ በሪሃትልካ። ኦልራይት፣ ሕጂ ናይ መጨረሻ ኤግዞዶስ ክሓትት እዩ፣ ብድሕሪኡ ኣብታ ካልኣይ ቶፒክ ትኣቱ ማለት እዩ። ኦኬ። ኤግዞዶስ፣ እንታይ እያ ትሕቶኻ? ገረዝጌር፣ እንቋዕ ደሓን መጻኻ፣ እንቋዕ ድምጽኻ ሰማዕና። ሰላም ከዓኒ። ሰላም። ብጣዕሚ ደስ ኢሉና። ኣብ ብዙሕ ክሳይ ሰዲዱና፣ እቲ ክትገልጽ ከለኻ ሲ ናብ ብዙሕ ከም ንሓስብ ገይሩና። ኣነ መቸም ብጣዕሚ ብጣዕሚ እዚ ሲ ሓደ ሰፊሕ ክስታይ እዩ። ክንደይ ገጽ ኮን ምኾነ፣ ክንደይ መጽሓፍቲ ምተጻሕፈ፣ ገለ ሲ 5,000 ገጽ ዶ ምተጻሕፈ፣ 6,000 ዶ ገጽ ምተጻሕፈ፣ በዚ ሎሚ ከዓ ፊልም ክንደይ፣ ምክንያቱ እዚስ ናይ ሃገር እዩ፣ ዓቢ ታሪኽ እዩ፣ ብጣዕሚ ዓቢ ታሪኽ እዩ። ካብቲ ኣለና ዝበሃል ታሪኽ እዩ። ክንሰምዖ ከለና ሕልፍ ሕልፍ እንዳበልና ኢና ንሰምዖ። ብጣዕሚ እዚ ክንደይ ይኸውን ኣሎ? ድሕሪ 46 ዓመት ድዩ ዝኸውን ዘሎ ዘይተጋግየ? ድሕሪ 75 ሲ ክንደይ ኮይኑ ዘሎ ሕጂ? 46 ዓመት እዩ። ብጣዕሚ እሞ ከምዚታት ከዓ ክትርከቡ ከለኹም፣ እዚ በቲ ህይወት ክተዘንትዉ ከለኹም እዚ ናይ ሃገር ብጣዕሚ ሓደ ዓቢ ክስታይ እዩ። ንሕና ከም ኤርትራውያን ግን ሰሰሚዕና ስቕ ኢልና ክስታይ ንኸይድ። ኣብዚ እኳ ሓዘት ሕልፍ ሕልፍ ኢሉ እውን እቲ ክስታይ ይገልጽ እዩ። ትንክፍ ትንክፍ ነብሎ። ሕጂ ብናትካ ሲ እንትፀሓፍ ነይሩ ክንደይ መፅሓፍቲ ኮን ምበልካ? እዚ ታሪክ እዚ ከዓ ፍፁም ፍፁም ካብቲ ኣለና ዝበሃል ክስታይ እዩ ኢለ ኣነ ንመተሓሳሰቢ፣ እቲ ክብሎ እኮ ደለኹ እኳ እንድዒ ይህልም ኢሉኒ። ብዝኾነ ግን ካብቲ ናትካ ከዓኒ እቲ ጉርሒ ናትካ ሲ፣ ነቶም ናይ ነጋዶ ኢልኩም ክልተ ክስታይ ዘውፃእካሎም ብናትካ ክስታይ፣ እጂ ክዝክር ከለኹስ ወዲ 17፣ ኣብ 20 ኣቢልካ ኢኻ ነርካ፣ 10ይ ክፍሊ፣ ካብኡታት ኣይሓልፍን እዩ። ምስቲ ናይ ዕድመ ናተይሲ፣ ኣብኡ ሲ እቲ ኣብዚ ዳሕረይ እቲ ሰብ እንዳጎርሐ ከይዱ እምበር፣ በቲ ቀደም ሲ ክስታይ እዩ ነይሩ። ሕጂ ከም እቲ ዳኛ ኸ፣ እቲ ዘውፃልኩም ከ ስሩዕ ድዩ ነይሩ? እቲ ዘውፃልኩም ከምኡ ግን ሲ፣ ስሩዕ ድዩ ነይሩ? ኦኬ፣ ናይ ክንደይ እወ። መፅሓፍቲ ግደፎ፣ ሓንቲ መፅሓፍ እንተንገብር፣ ማእኸለና፣ እወ። ተስፋ ገብር ከዓኒ፣ ሕጂ ብጣዕሚ ገለ ግዜ እወ፣ ሕጂ ብታ መጨረሻ ቁሩብ ይሓተካ ነይሩ፣ መን እዩ ስኤድ፣ እዚ ሰባር ነኹራ ይሓተካ ነይሩ። እቶም ኣብ ደንከል፣ እወ። 10 ሰብ ዝተቆትሉ ቁሩብ ሕጂ እዚኣ ተስፋንኪኤል ሓጎስ ኣብዚ እኳ ኣብዚ ገዛ መፅኡ ትፈልጦ ትዝክሮ እንተኮይንካ ኣብ ካስል እዩ ዝቕመጥ። ሓንቲ መፅሓፍ ፅሒፉ ኣሎ። ተጋድሎ ሓርነት ኤርትራ ምድሪ ዓፋር ዝብል፣ ንሰባር ነኹራ ንኻልእ እውን ሓበሬታ ኣብኡ እውን ቁሩብ ጠቒስዎ ኣሎ። ናይቶም 10 ንሰባር ነኹራ እያ ምናልባሽ ትሕግዞ ትኸውን ኢለ እየ። የቐኒለይ። ናይ ገብረ ህይወት ቀለተ፣ ገብረ ህይወት፣ ካብ ምስ ወፀ፣ ከም ዝበልካዮ፣ ካብ እስር ቤት ምስ ወፀ ዳሕረይ፣ ኣብቲ ምፍልላይ ናይ ጀብሃ ምስ ኮነ ኣብ ከሰላ ነይሩ። ካብ ከሰላ ተጨውዩ ምስ እንዳ ዓብደላ ነይሩ። ኣብ ዓዲ ኳላ ተኣሲሩ ድሕሪ 7 ዓመት ወፂኡ ኣብ ቀስቲ ደበና ድዩ ወይ ከዓ ኣብ ፅገናይ ድዩ ይሰርሕ ነይሩ። ካብኡ ከዓ፣ ምስቶም ጋዜጠኛትን ክዕፀዋ ከለዋ ተጨውዩ፣ እስር ቤት፣ ማለት፣ ምስቶም ናይ ጋዜጣ ተኣሲሩ። ሕጂ እኳ ጠፊኡ እዩ፣ ምስዚ ኣብዚኦም ዝኣተው እኳ ኩሉ ግዜ እዚኣ እያ ከዓ ክውስኸልካ ደልየ። ኦኬ። የቐኒለይ። ማይክ ፍሪ። እወ፣ እዚኣ ጎዲላትኒ ነይራ። ፅቡቕ ሓበሬታ እዩ። ሕጂ፣ ኣብታ ናይቶም ዳኛ ዝበልካዮም ኣብኡ ሓደ ተምሃራይ ናትና፣ መምሃርትና ማለት እዩ ነይሩ። ሕጂ እዚ ተምሃራይ እዚ፣ ምሳና እዩ ዝመሃር፣ ኣብኡ ከዓ ከም ፀሓፊ ይሰርሕ ነይሩ ማለት እዩ። ንዑ ኣነ፣ እንታይ ሽሙ፣ እዚኦም ኣብ ካንቸሎና ዝነብሩ እዮም ኢለዮ ማለት እዩ። እሱ ክጥርጥር ይኽእል ይኸውን፣ ግን ከዓ እንታይ ከይድዎ ምእንቲ ገለ እንተኾነ ገለ ከየብል ጥራሕ ስቕ ኢሉ ምግባር እዩ ዝሕሾ። ከምኡ ገይሩ ቢልዎ። ፀሓፋይ ነይርዎ ንሱ ክሳይ ገይሩልና። እምበርቶም ዳኛውን መፅኦም እንዲዮም መስኪሮም ኣብኡ ሽዑታት። ወዲ ክንደይ ቢልካ ነርካ እቲ ዕድመኻ? ወዲ ክንደይ ቢሉ ነይሩ ዕድመኻ? ሽዑ 18 ገለ ነይረ ኸውን እየ። ምክንያቱ ክእሰር ከለኹስ 18ን ፈረቓን ድየ ገለ እየ ነይረ። ብጣዕሚ፣ ብጣዕሚ 47 ተወሊደ፣ 67፣ 19 ገፀ እየ ነይረ፣ 19 ገለ። 67 ወርሒ 4 ገለ ከዓ ቢለ ነይረ። 19ን ፈረቓን ገለ ቢለ ነይረ ክኣስሩኒ ከለዉ። ጀራዮ ደቂ 73 ኮይና፣ ፍቓድ ኣምላኽ ኮይኑ ማለት እዩ። ግን እቲ ምህላውና ኣይተጠቐምናሉን። ከምዚ ትሰምዕዎ ዘለኹም ኣብ ምምዝጋብን ምፅሓፍን ከማን ኣይበፅሓናን ዘለና። ውሑዳት ክነስናቶም ተሪፍና ዘለና። ተስፋ ገብር ኣነ ይኹን እዞም ገሊኦም ዝሰምዑ ዘለዉ ኣትዮም ዘለዉ ኣብዚ ክሳይ ከብሉ። ኦኬ። ሕጂ ንሕና ብዙሕ ባቡረ ይርኢ ኣለኹ ኣብዚ። ባቡረ ባዕሉ ክምስክሮ እውን ይኽእል እዩ። እሞ ማዕረ ደሊኻ ክንዎም ነዞም ኣብኡ ዝነበርኩም ብዛዕባ እዚ ተወሳኺ ሓበሬታ ክንህብ ንኽእል ኢና። ብዛዕባ እዚ ናይ ሰምበል እሱራትን ዓዲ ዃላን ትብሉ እንተለኹም ዕድል ክንበኩም እሞ ጃስ ሓደ ሓደ ደቂቕ ዕድል ንበኩም። በቃ ወይ ካብ ምስክርነትኩም ክትህቡ ፍቓደኛ ዝኾነ ኢዱ ውጥ የብል ወይ ሓደ ሓደ ይፅሓፍ። ፍቓደኛ ክሕውስ ክውስኽ ደሊ። ኣብዚኣ ሓንቲ ክብላ ደልላ ሓውለይቶ ሪኦ ስለ ዘለኹ ባቡረይ ኣብ ታሕቲ፣ ባቡረይ ኣደነ ሕጂ ዝክሮ ድዩ ኣይዝክሮን፣ ግን ከምቲ ፍስሃየ ኣስመሮም ዝብሎ ዝነበረ ግርማይ ጠበቓ ሲ ምሳይ እናወዓለ ምሳይ እናበለ ኣይነግረንን ነይሩ ዝበሎ ዓርከይ ክነሱ ምሳይ ከሎ ኮፍ ዝብል ኣብ ሓንቲ ክሳይ፣ ንብርሃነ ኣነ ኣይሓበርኮን ብካልኦት ፈሊጡ። ሕጂ ምስ ፈለጠ ንስኻሲ እዚ ኩሉ እናበልኩም ንዓይ ንምንታይ ዘይትነግረኒ ብለኒ። ኣነ ከዓ እብሎ ተሽዓይ ክፍሊ ከለና ዲና ገለ ኣቦኡ ዓሪፎም ነይሮም። ሕጂ ኢለ ኣነ ንስኻሲ እዚአን ስድራኻ ካባኻ ዝፅበያ ስድራ እየን። ስለዚ እንድሕሪ ብዚ ኣቲኻ ከዓኒ እቲ ዒጫ ማእሰርቲ፣ ምውፃእ፣ ንሜዳ ምኻድ ሞት እዩ። ስለዚ ሲ ኣነ ነዛ ገዛ ሲ ኣብ ከምዚ ሓደጋ ከሳጥሓ ስለ ዘይደለኹ የብሎ ማለት እዩ። ንሱ ከዓ እሞ እንድሕሪ ኣነ ንዓይ ከምኡ ኢልካ እንድሕሪ ገዲፍካ ነቶም ሃብታማት እቶም ፅቡቅ ዘለዉ ዳ ፅቡቅ ኣለና ኢሎም ዝኸብሉ እንዲዮም ንሕናቶም ከፊኡና ዘሎን ክርህወና ዘለናን ኢና ክንቃለስ ዘለና እምበር ይብል ማለት እዩ። ኦኬ፣ ከምኡ እንድሕሪ ኢልካ ችግር የለን ክትኣቱ ትኽእል ኢኻ ኢለ ኣብቲ ናትና ስርርዓ ተእትዎ ማለት እዩ። ሕጂ ክትጥቀስ ዘላታ ክትፈልጥዋ እውን ትግባእ ማዕረ ክንደይ እቲ ጉርሒ ናትና ኣይኮነን። ኣብዚ ናይ ጊላይ ግርማ እዩ። እሱ ከዓ ብጀብሃ እዩ ጠፊኡ for your information ኣብቲ 66 67 67። ሕጂ ጊላይ እንታይ ይብለና? ሽማግለ ምሽ ኮሚተ ኮይና ንመርሕ ኣለና ናይ ልዑል መኮነን። ንስኻትኩም ቅድሚ ዝኾነ ይኹን ምንቅስቃስ ምግባርኩም ናይ ፅላሎት ሽማግለ ትገብሩ ንዓኹም እትትክእ ንስኹም ሜዳን ተወፂኹም ተተኣሲርኩም ተቢልኩም ሓንቲ ነገር ዘይትገብር ጥራሕ ንስኹም ትፈልጥዎ ነገራት እትከታተል ሽማግለ ትገብሩ። ንስኻትኩም ምስ ተኣሰርኩም ወይ ምስ ወፃእኩም ነዛ ሽማግለ እዚኣ ብምንም ዓይነት መንገዲ ኣሕሊፍኩም ክትህብዋ የብልኩምን። ንሳ ሽዑ ንዓኹም ተኪኣ ትቃለስ ትንቀሳቀስ ቃልሲ ትመርሕ ኢሉና ማለት እዩ። ካብኡ ብምንቃል ባቡራይ ሓደ ካብቶም ናይ ፅላሎት ሽማግለ ጌርናዮ ዝነበርናዮ ግን ንሳቶም እታ ሽማግለ ከየቑማ ከለዉ ተታሒዞም ብድሕሪኡ ከዓ ሓገዞም እቲ ኩነታት ካብ ሜዳ ምእታው ምባል ናይ ገለ ተጋደልቲ ነይሩ ክስታይ ኮይኑ። ሶ ስጋዕ ከምዚ እውን ንሓስብ ነርና ማለት እዩ። ሕጂ ረኣዮ ክስታይ ኣነሲ እንታይ ክብላ ድዩ እንታይ ክብላ ተን ኣሕዋቱ ገለ ካብ ምባል እየ ዝንሕፎ ነይረ ማለት እዩ። ንሱ ግን ንዕኡ ሰጊሩ ክስለፍ ኣለኒ እምበር ኣነ እንድሕር ዘየቢለ ደኣ መን ይብል። ካብታ ዝፈራህክዋ ከዓ ይወፃእኩን ተኣሲሩ ግን 2 ዓመት ድዩ ገለ ከምኡታት ገይረ ወፂኡ ዕድሜና። ወዲአ ኣለኹ ከም ተወሳኺ ሓበሬታ እዚኣ ኣገዳሲት ኮይና ስለ ተራእየትኒ። Thank you, thank you. መን እዩ ደኣ ሪጋ ከዓ ሒዝላ ሓደ ሰማያት ወዲእና ኢና ኣብቲ ባቡራይ። ኦኬ፣ ባቡራይ ናብ ኦኬ። ኣጥንየለይ። ስማዕ። ገሬ ከመይ ቀኒኻ? ስማዕ፣ ስማዕ፣ ሰላም ወዲእና ኢና። ከመይ ገይሩ ሰማያት ንቅድሚት ዘሎ ከመይ ገይሩ ወዲእና ማለት ክነመስግን እኮ ኢና ደሊና። ራይ ሓንሳ ሰማያት ሰሙራ ሓንሳ። ነዚ ተራ ስለ ዘለዎ ምስኡ ስለ ዝነበረ ኢና ዕድል ሂብና። ንባቡራይ ከዓ ካብቲ ገዲም ክስታይ እንዲዩ ከዓ እዚ ከዓ ይምልከቶ እዩ እዚ ናይ ሰምበል ጉዳይ። ስለዚ ምክንያት ኣጆኻ ንገልፀልኩም ክኸውን እዩ ባቡራይ። ዝኾነ ኮይኑ እንታይ መስለካ፣ ኣነስ ዝክራ እታ መዓልቲ ምሳኻ ተባእስናላ። ኣክቹዋሊ ናትና ግሩፖ ነይሩና ንበይንና። እታ ግሩፖና ኣነ፣ ሳልሕ እስማዒል፣ ኖ፣ ተስፋልደት ገረሱስ፣ ፀጋይ ዮሴፍ፣ ጎደር ከዓ ኣርባዕቴና ናይ ገዛእ ነብስና ስቕ ኢልና ቴሮሪስት ኢልና ንሰርሕ ነርና። ኣይትዝክሮን ኢኻ እምበር ፀጋይ ዮሴፍ እንዳ ሓይለ ኣብ እዩ ዝመሃር ነይሩ። ታይፒንግ ይመሃር ነይሩ። ሕጂ ንስኻትኩም ፅሒፍኩም ከተምፅኡ ከለኹም ኣብ ቤት ትምህርቲ፣ ንሕና ከዓ ብወገንና ፅሒፍና ንምፅእ ነርና። እቲ ሰላማዊ ሰልፊ ክግበር ከሎ ከነመሓላልፎ ካብ ተምሃራይ ናብ ተምሃራይ፣ ካብ ክላስ ናብ ክላስ፣ ከምኡ ነይሩ። ድሓር መን እዩ ነጊሩና? ግርማይ ሓድጉ፣ እሱ ግርማይ ሓድጉ እዩ ነጊሩና። ግርማይ ሓድጉ መፂኡ ይነግረና ኣሎ። ኣነ ሰንቢደ፣ ንጥርጥር ነርና። ንስኻ፣ ገረዝጌር ወልዱ፣ ዓብደላ ሓሰን ዓሊ፣ ራብዓይ ከዓ ነርኩም። መን እዩ? ኣርባዕተ ዲኹም ገለ ኢኹም ነርኩም? ሓሙሽተ? ቁንቱካ ክልተ ግሩፕ ኢና ነርና። ግርማይ ነይሩ? መሓሪ ግርማይ? ግርማይ ወንሱ። ንስኻትኩም ከዓ በይኖም። ሕጂ ኣነ ግራም ዝኾነት ቤት ትምህርቲ ደሓነ ፅቡቅ ትምህርቲ እያ ምሂራትና። ሳላ እቶም ቅድሚት ዝነበሩ በዓል ስዩም ዑቕባሚካኤልን መንሽሙን ወልደዳዊት ተመስገንን ፅቡቅ ትምህርቲ ተማሂርና ኢና። ፅቡቅ ምንቅስቃስ፣ ፅቡቅ እንታይ እቲ ቃልሲ ናይ ህዝቢ፣ እንታይ እቲ ንደልዮ ዘለና፣ እዚታት ኩሉ ተማሂርና ኢና። ስለዚ ንሕና ዘይንትክኦ ኢና ኢልና። ኢንፋክት ኣነ 11 ክፍሊ ከለና፣ 12 ክፍሊ በዓል ብእምነት ዝነበርዎ ድቁሳት እዮም ነይሮም። ስለምንታይ ኢና ንሕና እዚኣቶም ደቂሶም ከለዉ ንሕና ዘይንሰርሕ ኢና ዝብል ኣረኣእያ እዩ ነይሩ። ካብ ዝተበገሰ ኢና ንሕና ተበጊስና ነርና። ሽዑ ናባኻ ንስኻ ንዓኻ ነጊረካ። ኢንፋክት ብርቱዕ ቆዮቓ እዩ ነይርና። ኣነ ንስኻ ናብ እንዳ ሻሂ እንዳ ሚካኤል ካሕሳይ ኮፍ ኢልና፣ ካሕሳይ ሚካኤል ኣብኡ ኮፍ ኢልና ብዙሕ ተኻቲዕና፣ ድሕሪ ክንደይ ንስኻ ኦኬ ድሌትካ ግበር ኢልካኒ። ኢንፋክት ኣትሪርካ ኢኻ ክስታይ ጌርካኒ። ክኣቱ ከም ዘይብሉ ኢኻ ተማጒትካኒ። ግን ብድሕሪኡ ደሓን ስራሕ ኢልና ሰሪሕና። ካብኡ እቲ ምንቅስቃስ ከይድ ነይሩ። ብሓደ ወገን በቲ እታ ክትትክኣኩም ኢልና ዝሓሰብናያ ማለት እታ ናይ ፅላል ኮሚቴ ዝነበረት ኣነ፣ ፀጋይ ዮሴፍ፣ ሳልሕ እስማዒል። እስማዒል፣ ራብዓይ ከዓኒ መን ነይሩ ከዓኒ? ሃይለ፣ እዚ ምሳኻ ዘሎ ሕጂ መን ሽሙ? ወዲ ኣርባዕተ ገብረሚካኤል ሓጎስ። ገብረሚካኤል፣ ንሱ ነይሩ። ገብረሚካኤል ዘሕረቐኒ እታ ዱፕሊኬተር ዝነበረት ክነግረና ዝነበሮ ጸኒሑ ነጊሩና። ፖሊስ ምስ ረኸብዋ ነጊሩና። ሓሪቐ ሽዑ፣ ካብ መጠን ንላዕሊ ሓሪቐ። ሕጂ ትነግረና ዳ ወሲዶማ እንድዮም ኢልና፣ ንሕና ንከታተል ስለ ዝነበርና ወሲዶማ እንድዮም ሕጂ ኢልና። ድሓር ንሱ ብኡ ከሎ ዩኒቨርሲቲ ከይዱ። ንሕና ሽዑ ሰለስቴና ስራሕና ጀሚርና። ስራሕና ጀሚርና። ገዛ ኩሉ ተታሒዙ ስለ ዝነበረ ከም ብሓድሽ ገዛ ክንካረ ተገዲድና። ገዛ ተኻሪና። ኣብኡ መደቀሲ ዘለዎ ገለ ተጋደልቲ ኣምፂኦም ክንቅበሎም ኢና። ንመጀመርያ ግዜ ገረዝጌር ወልዱ ምስ ካልኣዩ መፂኡና። ገረዝጌር ወልዱ መፂኡና። ምስ ገረዝጌር ወልዱ ምሴ ለይቲ መፂኦም ኣንጠልጢሎም ሒዞምና ካብ ገዛይ ከይዶም ሽዑ ናብ ቤት ማእሰርቲ። ኣይወፃእኹን ካብ ኣሸዋ። ኣይወፃእኹን። ከምኣ እያ ነይራ ማለት እዩ። ስለዚ ቀልጢፎም እዮም ረኺቦምና ንዓና። ኢንፋክት ኣሰር ስለ ዝነበሮም ማለት እዩ። የቐንየለይ ምዝካርካ ከዓ እስኻ። ዝኾነ ኮይኑ እሱ እዩ፣ ካልእ ዋላ ሓንቲ ክዝክራ ዝክእል ኣይነበረን። ሓንቲ ትገርመኒ ግን ንኣሽቱ ኢና ነርና። ሕጂ ብዛ ክትገርመኩም ዘለዋ ገዛውቲ ተኻሪና ነርና። ገዛውቲ ክንካረ ከለና ሓንቲ መዘኻኸሪት ክትኮነና ካብተን ሰለስተ ገዛ ኣብ ዕዳጋ ሓሙስ ዝነበረት ገዛ ነይራ መስለኒ። ዕዳጋ ሓሙስ ሓቀይ ገረዝጌር እታ ፅቡቕቲ ገዛ ኣብኣ ዋሕስ ኣምፁለይ ኢልዎም እቲ ሰብኣይሲ፣ እቲ ዋና ገዛ። ሕጂ ንዓይ እዮም ዋሕስ ገይሮምኒ። ዋሕስ ገይሮምኒ እታ ገዛ ኣነ ተዋሒሰ። ድሓር ምስ ተረኽበት ዋሕስ ስለ ዝኾንኩ ተኣሲረ። ተኣሲረ፣ ኣነ ግን ዋላ ሓንቲ ዝፈልጦ ኣይነበረንን ኢለ ካብኣ ወፅየ። በዓል ገረዝጌር ፀዊዖምኒ ኣይኮነን፣ ዋላ ሙሉጌታ ስዩም፣ ዋላ ኩሎም ዝፈልጦም እዮም ነይሮም፣ ግን ንሳቶም ኣይኮኑን እንታይ ሽሙ ገይሮም፣ እታ ገዛ እያ። እታ ገዛ ስለ ዝተኻረናያ፣ እሞ ኣነ ዋሕስ ስለ ዝነበርኩ ብኣ ከዓ ተኣሲረ ነይረ። ሽዑ ግን ሳላ ኣቦ የማነ ባርያ፣ ኣብ ጓልሞይ እውን ነይራትኒ፣ እቲ ጀነራል ዝነበረ፣ ሳሎም ቀልጢፈ ወፅየ። ግን እንታይ ገዲፈ ኣለኹ ማለት እዩ? ኣሰር ገዲፈ ኣለኹ። እዚ ከማን ኣሎ ምስኦም ማለት እዩ ዝብል ኣብቲ ናይ ፖሊስ ስምብራት ኣሎ። ብኡ ምኽንያት ይከታተሉኒ ነይሮም ማለት እዩ። ኣጋጣሚ ኮይኑ እቲ ለይቲ ዝተታሓዝክዎ በዓል ገረዝጌር ወልዱ እቶም ፈዳይን ኣትዮም ነይሮም። ንሳቶም ተታሒዞም ነይሮም እንተዝኾኑ ከም ገረዝጌር ን10 ዓመት ምተኣሰርና ነይርና። ምኽንያቱ ምስ መሳርያና ምስ ገለና ኢና ነይርና። በዓል ገረዝጌር ወልዱ ሒዞሞ ዝመፁ ኣብ ማእኸል ከተማ እውን እሱ ሒዝና ንንቀሳቐስ ነይርና ኢና። ሕጂ ሳላ ግን ብሰንኪ እታ ጠርጠራ ዝነበረቶም ግን ከም ገለ ክብሉ ረኺቦማ ሒዞምኒ ውሽጢ ኣትየ ካላስ ኣኺልና ይወፃእኹ። ን2 ዓመት ግን ተፈሪድና። ንሕና ከምዚ በዓል ገረዝግሄር ዝገበርዎ ክንገብር ኣይደለናን። ስለምንታይ? መሳርያ እዩ ነይሩ፣ ቦምባታት እዩ ነይሩ ዝተታሕዘ። እቲ ቦምባታት ብለይቲ ጸጋይ ዮሴፍ ሂብዎም። ደሓር ብቐትሪ ምፅኦም ካብዚ ናብ ጽዮና ኢልኩም ተሰኣሉ ኢሎም ናብ ላንድሮቨር ገይሮም። ወይ መብራህቱ ዝበሃሉ ናይ ገዛ ካንሻ ዝነበሩ ዳኛ ገረዝግሄር ፈልጦም እዩ። ንዕኦም ከም ምስክር ኢሎም ሒዞሞም መፅኦም። ንሕና ከዓ ናትና ኣይኮነን፣ እዚ ካብ ፖሊስ ባዕሎም ሒዞም መፅኦም ቀጥቂጦም ቀጣቂጦም ካብዚ ተሰኣሉ ኢሎምና ተሳኢልና እምበር ንሕና ናትና ኣይኮነን፣ እዚ ናይ ፖሊስ እዩ ኢልና። ኣቦ መብራህቱ ምስ ሓተትዎ ኣቦ መብራህቱ ከዓ ኣነ ካብ ላንድሮቨር ኣውፂኦም ኣብዚ ተሰኣሉ ክብሎም ከሎ እየ ርእየ እምበር ካልእ ኣይረኣኹን ኢለ ኢሉ። ሽዑ እታ ነገር ቀሊላ ማለት እዩ። ካብ ዝተበገሰ ን2 ዓመት ተፈሪድና፣ 14 ዓመት ከዓ ወፂእና ንብለኩም። እዛ ወደሓንኩም፣ እዛ ተረሲዕኩም ወትረስዕ። ወሪደ ኣለኹ። Thank you, thank you። ሰማያት እንዳ ክትብል ደሊኻ፣ ሰማያት እስከ ንዓ መጨረሻ እታ ናይ ፈርስት ቶፒክ ክንውዳእ እሞ ኣብ ካልኣይቲ ክኣቱ ዘይብሉ ህልው ኩነታት። ያ ያ፣ thank you, thank you። ያ፣ ኣነ ዘይበልኩ ደኣ መን ክብል? እስኪ ናይ ነዊሕ ዓመት ብጻይ ገረዝግሄር፣ ሓው ገረዝግሄር ዘይበልኩሲ መን ክብል ትጽበዩ ደኣ? ሓውለይቶ እንታይ ክትብል ደሊኻ ይበሃልን እዩ። ዕድል ሂበካ ኣለኹ ተዛረብ ይበሃል እምበር እንታይ ክትብል ደሊኻ ማለትሲ ትብሎ ይብልካን ዓይነት ክበሃል ስለ ብዛዕባ ናይ እስር ቤት ኢና፣ ብዛዕባ ናይ ሰምበልን ብዛዕባ እስር ቤት እወ፣ ንሕና እንዲና ንእሰርን ንኣስርን ነርና። እንታይ ዘረቡ እዩ? እንታይ ዘረቡ እዩ? ኦኬ፣ ዝኾነ ኮይኑ ኣነ ሓንቲ ዝብል እንታይ ስለካ ገረዝግሄር፣ እወ ገረዝግሄር፣ ጥዕና ሃብካ፣ ተወሳኺ ዕድመ ንምነየልካ። ኣብ ዘለና ብጾት ኩልናሲ ብጣዕሚ proud of you፣ ብጣዕሚ ኢና ንኾርዕ ብኣኻ ኩሉ ግዜ ማለት እየ። ኩሉ ግዜ፣ ኩሉ ግዜ always gentleman፣ ኩሉ ግዜ በቃ ጀንትልማን። እዚ ታሪክ ስለ ዝተሰምዐ ዘይኮነሲ as a human being, as a person ኩርዓት ኢና ብኣኻ። እሞ እዚኦም ክሕግዙኒ ሕጂ በዓል ሓውለይቶ በዓል ኤክሶዶስ ክሕግዙኒ ኢለ እየ ዝዛረብ ዘለኹ። ንልምነካ ኣለና ክፀሓፍ። ስዩም ሓረስቶት በጃኻ ኢልና ብርኩ ወዲቕናዮ፣ ከይፀሓፎ ከይዱ። ደጊጋ ንልምኖ ኣይፀሓፈ፣ ንስኻ ኣይፀሓፍካ። በቃ ከላምኑኒ ኢለ እየ ሕጂ ክዛረብ ደይለ። ታሪክካ መወዳእታ ይብሉን፣ እዚ ጥራሕ ኣይኮነን እሞ ክፀሓፍ እዩ ዘለዎ። ስለዚ ኣብዚኣ ክንኣቱ የቐንየልና። ግን thank you። ኩሉ ብዚ ዘለዉ ብፆት ሰላም ይብሉኻ፣ ኣብ ፅሑፍ ይሪኦ የንብቦ እየ ዘለኹ። ብጣዕሚ ኢና ብኣኻ ሕጉሳትን ኩርዓትን። Thank you very much. Bye. Thank you, thank you. Thank you, thank you ትኩእ፣ thank you, thank you። እሞ ሕጂ እዛ ናይ ሰምበል ወዲእና ኣለና። ሕጂ ኣብ ሓድሽ ቶፒክ ኢና ንኸይድ። ናብ ድሕሪት ከይትመልሱና ፕሊዝ። ህሉው ኩነታት ፖለቲካ፣ ውድባውት ከመይ ኣሎ፣ ቃልሲ ኤርትራ ከመይ ይኸይድ ኣሎ፣ ከመይ ኢና፣ ከመይ ጌርና ኢና ስርርዕና ከመይ ይኸይድ ኣሎ፣ እዚ ሓድሽ ግንባራት ዝግበር ዘሎ መደባት ከመይ ኣሎ፣ ከመይ ጌርና ኢና ነዚ ስርዓት ንቕይሮ፣ ኣብኡ ገለ ተንበሃልና ገለ ዝበሃል እንተለካ ክትብለና። ኦኬ። ሕጂ ኣብቲ ካልኣይ ኣርእስትና ክንኣቱ ክመስለኒ ኣነ ኩላትና ዘይንፈላለየሉ ናይ ሃገርና ልኡላውነት ኣብ ሓደጋ ወይ ንሓደጋ ተሳጢሑ ከም ዘሎ ንሰማማዕ ኢና መስለኒ።